The fourth annual Red Sea and Gulf of Aden dialogue, held in Ethiopia's capital, policymakers, diplomats, and regional experts gather to examine one of the most important geopolitical corridors in the world. Organized by the Institute of Foreign Affairs, the forum focused on maritime governance under the theme of inclusivity and connectivity, reflecting a growing recognition that the Red Sea region is entering a new phase of strategic importance. Speaking at the event, Vice Admiral Kindu Gazu, commander of the Ethiopian Navy, articulated كمتري وزل لهم نمبر رابعي جزء زجبر زلوا قدينا بحري بزبل نايتوبيا ماريتايم أفتق بحر زي بالله هجر عمت مثل كم زعبي كونفرنس ناي بزعبا ماريتايم نافيجيشن كلا زبل عبيت أجنداتنا جبرت بقدينا بحرن قال في أدنى ننزل الكدمة عبيت ناي فورين بوليسي أجندات كم زجبر بت فورين مينستر نايتوبيا زجبر زلوا وزد ما هجون انتو خونه بتتقاقامي كم نبلو زلنا بلسقنا قزيك شمت يزفتن زلو من البات ازو كنتات كون دخون تتزاحيلو نزي منفسنا بحري أجندا كي تقاتلوه كأسنا بلاك قصلالو تراي ملكعاتو كغير كخلالو إثيوبيا إيرترا بوغيرا خي تورنا كالوت قرباب تدما نتسرعات نخي قمتلو داخل تنكغل نمبر ازو قدايزي تقصلالو وزمسليو منتاي كلتا سلسك بكمية مخنيات this is أول سعيد ونابزانا نمودة فيديو ناتو دحن صبوز وخانا حبريتاي بلو بزعبو كان ريينا قنابزي لوكازو إثيوبيا تنكارا يبهر حايل بمجنباتوا يبهر لا ينبدنان هجوت إطور مساري زوورن شبرتنينتنا مسار سقاطوچ لمواقات كفتنيا يتببر አቅም እንደሚሆን አብራርተዋል። Ethiopia has not only lost out on vital economic opportunities. ኢትዮጵያ የባህር በር አልባ መሆኗ ወሳኝ የሆኑ ኢኮኖሚያዊ ድሎችን እንድታጣ ማድረጉ ብቻ ሳይሆን ቀጠናዊ ሚናዋም እንዲቀንስ አድርጓል። ኢትዮጵያ በቀይ ባህር ላይ ታሪካዊ መብትና ስልታዊ ጠቀሜታ አላት። የኢትዮጵያ የባህር በር ፍላጎት ከሀገራዊ ግብ በላይ ለቀጠናው ሀገራት የጋራ ጥቅሞች የሚውል ነው። ይህም እዚያ ዘረባናቱ ንጹር ዝኾነ አጀንዳ ሀቡና ኢትዮጵያ ኣብ ታሪኻ ዓቢ አጀንዳ ናይ ካልኦት ተቐቢላ ናቶም ስራሕ ትሰርሕ ዝነበረት ሃገር ስለ ዝኾነት ኣብ ደገ ባሕሪ ብምኽሳራ ነታ አጀንዳ ናይ ካልኦት ተሳልጦ ዝነበረት ኣብ ገማግም ባሕሪ ንፀጥታን ድሕነትን ብላብላ እናበለ ንዑ ክትሰርሖ ትግባእውን ካብኡ እውን ተገሊለ ፀኒሓ እዩ ዝብል ዘሎ ስለዚ ኣብቲ ባሕሪ ክምለስ ከለና ኩልኻትኩም ዘለኩም ፀገም ፈረስናትኩም ኮይና ክንቃለስ ንኽእል ኢና ኢና ኣብዚ ከምዚ ኮንፈረንስ ብዙሕ ግዜ ዝዕደሙ መን ምዃኖም እዩ ዝንገር ናይ እስራኤል ልኡኻት ኣለው ናይ ኢማራት ልኡኻት ብዓብይ ግዜ ዝረኣዩ ብዚ ጉዳይ እዚ ማለት እዩ ካልኦት እውን ይመፅኦም ናይ ራሽያ ይመፅኦም ናይ ገለገለ ይመፅኦም ግን እቲ ጉዳይ እቲ ኣብዚ ኣጀንዳ እዚ ብዓብይ ዝዋስኡ ዘለዉ ሓይልታት ተሪእና ግን ኢማራት ነዚ ኣጀንዳ እዚ ማራ ትደፍኣሉ ዘላ ንሳያ ምክንያቱ ደጊምና ደጋጊምና ኢና ንብል ዘለና እዚ ፀወታ እዚ ነዊሕ ዝቐፀለ እስራኤል ዊና ኢድ ኣለዋ ኣብቲ ኣጀንዳ ናይ ኣሜሪካን ናይ ኣብ ኣጀንዳ ናይ እስራኤል ናይ ምስፍሕፋሕ ጎን እስራኤል ድማ እስራኤል ክትገብሮ ከላ ፀገም ስለ ዝፈጥር ብኢማራት ተሸፊንካ ክትገብሮ ዘለካ ኢሎም ዝሰርሕዎ ዘለው ናይ ብሓቂ ክብድ ዝበለ ርቀት ዘለዎ ፀገም ምንቅስቃሳትን ኢና ንርኢ ዘለና እዚ ነገር እዚ ድማ ኣናይስና ክንሪኦ ንኽእል ኢና because if it weren't for is linked to Iran war-strained Ethiopia, may ease regional tensions. Global fuel disruptions tied to the conflict involving Iran are impacting Ethiopia, potentially limiting the risk of wider conflict in the Horn of Africa. An analysis by Barron's indicates that supply shocks linked to the Strait of Hormuz have led to fuel shortages in Ethiopia, prompting rationing and affecting key sectors. The report says reduced diesel and jet fuel supplies have constrained military logistics as authorities balance operational needs with maintaining services such as Ethiopian Airlines. The developments come amid earlier tensions between Ethiopia and Eritrea, which had raised fears of renewed conflict. While troop movements and clashes had fueled concerns of escalation. ነዳዲ ሰንኪ ሕፅረት ናይ ነዳዲ ብልፅግና ካብ ክገብሮ ዝደሊ ዝነበረ ኣዕናዊ ኩናት ቀርኒ ኣፍሪካ ክድሕን ክኢሉ እዮም ዝብሉ ዘለዉ ኩናት ናይ ኢራን ብዝፈጠሮ ፀገም ናይ ነዳዲ ብልፅግና ካብቲ ክገብሮ ዝደሊ ዝነበረ እንደራ ናይ ኩናት ዞባና ክድሕን ክኢሉ እዮም ዝብሉ ዘለዉ this is very important ምክንያቱ እዚ እንተዘይነብር ነይሩ እቲ እንዳር ናይ ኩናት ናቶም መቐፀለ ነይሩ እቲ ከምዚ ዓይነት እንደራ ድማ ክሳዕ ክንደይ ሓደጋ ከም ዝፈጥር ነቲ ዞባ ኩሉ ሰብ ዝፈልጦ ስለዚ እዚ ናይ ነዳዲ ፀገም ሓደ ካብቲ ነቲ ብልፅግና ኣካይዳ ናቱ ንክቕይር መንገዲ ናቱ ንክቕይር ስትራቴጂ ናቱ ዳግመ ግምት ንክገብረሉ ገዲድዎ ዘሎ ነጥቢ እዮም ዝብሉ ዘለዉ እቲ ሕቶ ድማ ኣብኣ ከለካ ክትግምቶ ትኽእል እንታይ እዩ ክሳብ መዓስ ክሳብ ነዳዲ ዝረክብ ድዩ ክሳብ እቲ ናይ ነዳዲ ኩነታት ዝኽፈት ድዩ ወይስ ኪኑ ዝኸደ እዩ ብሓፈሻ ክንሪኦ ከለና በቲ ሃገራዊ ቴሌቭዥን ዝገብሮ ዘሎ ፕሮፓጋንዳ ውሽጣዊ ፀገማት ናቱ ኩሉ ዓይነት ከለዎ
ዝለዓለ ፕሮፋይል ተዋሂብዎ ዘሎ በታ ሃገር ደረጃ እዚ ጉዳይ ናይ ባሕሪ እዩ ስለዚ እንታይ ዘርእየካ እዚ ግዝያዊ ሰትባክ ግዝያዊ ፀገም ኣጋጢሞ ከም ዘሎ ኣብ ዝሓለፈ ኣብ ካልእ ግዜ እውን ጠቂስናልኩም ነርና እቲ ሜይን ኣጀንዳ ኣብዚ ኮይኑ ዘሎ ኩሉ ሰብ እውን ኣስተውዒሉ ክሪኦ ዘለዎ ደጊምና ደጋጊምና ከም ኤርትራዊ ፑሽ ክንገብሮ ዘለና ህዝብና ነቂሑ ርግእ ኢሉ ክፅበዮ ዘሎ ወይ እውን ከምዚ ኣስተውዒሉ ናይ ነዊሕ ዕላማ ናቶም እንታይ ምዃኑ ፈሊጡ ምስኡ ዝመጣጠን ኣተሓሳስባ ከማዕብለሉ ዝደልዮ ነገር ተሎ እዚ እዩ صنعات أب زلعللو أبز وسان معرف تاريخ قال ناي وش تبانداتن ناي وصا قوانوتن بحبار كوينوم ولا حتى هاجرنا نمبتان ليتن معلتن يشرح له كتب الإثيوبيا قريتا عيننا كاب أجندة أفدق بحري عيننا كلن بزبر رسي أبا منقستاو مع كان زين استزرق حتتا قداي واننت أفدق بحري exactly إذا زربان سمع زنبرنا لك كم تزبلو وزلو مستي ولاون بخال من قدون بخلت سلسة من قدي حانت فيديو ويون حدا ما راح انت تقبرني يرشل المبالكايو listen to this one too አካባቢ ነው በባህር ላይ ውንብድና በሚስተዋልበት አካባቢ ነው ሁለተኛ እዚህ አካባቢ አልሸባብን የመሳሰሉ አሸባሪ ኃይሎች የሚንቀሳቀሱበት አካባቢ ነው ግጭቶች ልዩነቶች ጦርነቶች የሚስተዋሉበት አካባቢ ነው ስለዚህ ለባህር በር በመቅረብ የባህር በር አገልግሎትን በማግኘት ወታደራዊ ተቋማትን የማጠናከር ወታደራዊ የጦር መሳሪያ የማስገባት እዛም አካባቢ ተንቀሳቅሶ ወይም ተገኝቶ ያለውን ሁኔታ የመከታተልና የማስወገድ ተግዳሮቶች ይኖራሉ ማለት ነው ስለዚህ የባህር ጉዳይና ያፍደገ ባህር ድማ በብዙሕ መንገዲ ከም ዝጠቅሞም ይዛረብ ዘሎ እዚ እንታይም ዝብሉ ዘሎ ኣብቲ ከባቢና ብዙሕ ናይ ግብረ ሽብራዊ ሓይልታት በዓል አልሸባብ ዶ ጋሎ ዶ ይብላ ኣሎ ንዕቶም ንዓታቶም ኣብ ባሕሪ ዘጋጥሙ ፀገማት እውን ኣለው ነዚ ንምውሓስ ኣብ ደገ ባሕሪ ክህልወና ኣገዳስነት ኣለዎ ኣብ ልዕሊኡ ድማ ኣብቲ ናይ ባሕሪ ዝግበር ዘሎ ፀገማት እውን ክንዋሳእ እንድሕር ኮይና ከም ትሪእዎ ዘለኹም እዚ እቲ ሃገራዊ ቴሌቭዥን ዝገብሮ ዘሎ ስእልታት እዩ mean these people are really ኣብ ከቢድ ዝኾነ ፕሮፓጋንዳ የማትዮም ዘለው ከምዚ ዓይነት ነይቪ እንተለና ባሕሪ እንተለና ዓሳ ክንበልዕ ኢና መራኽብ ክህልወና ይኽእል እዩ ዝብል ግጅፍ ዝኾነ ፕሮፓጋንዳ እዮም ዝጥቀሙ ዘለው ብካልእ መንገዲ ድማ ኣፅዋር ክንእቱ እንተደሊና ንቁጠባና ሓራ ኮይና ክንመርሖ እንተደሊና ናትና ኣፍ ደገ ባሕሪ ከድለ የድልየና ይብሉ እዮም እጂ እቲ ዝብልዎ ዘለዎ ዘረባ ጌጋ ማለት ኣይኮነን ኣፍ ደገ ባሕሪ ሕማቕ ኣይኮነን ክህልወካ ፀገም ኣይኮነን ኣፍ ደገ ባሕሪ ክህልወካ ኣመና እዩ ኣገዳሲ ተዘይብልካ ግን እንታይ ትገብር እዩ ንኣብነት ኣነሲ ኣደነ እንታይ ክብል ክእል ዝደልዮ ነገር እንተሎ ዝኾነ ነገር ትደልዮም መንበል ኣነ ከምዚ ተዝረክብ ለትሰይ ቢልዮን ዶላር ተዝረክብ ነይረ ከምዚ ምገበርኩ ነይረ ናይ ስድራይ ከምዚ ምገበርኩሎም ንዓደይ ከምዚ ምገበርኩላ ቤት ትምህርቲ ምሰራሕኩ ነይረ ኩሉ ነገር ክትብል ትኽእል ኢኻ ኩሎም እዚኦም ፅቡቃት እዮም but you don't have ቢልዮን ዶላር የብልካ ወይ እውን እቲ ዝበሃል ዘሎ ነገር የብልካ ስለዚ ክትኮነ ትደሊ ዘይኮነ ኣብ ኩንነት ኢኻ ክሰርሕ ዘለካ ስለዚኦም ሰባት እዚኣቶም ነቲ ኩንነት ፅቡቅ ገይሩ ዘትሕዞም ሰብ ስለ ዘይረኸቡ ወይ እውን ኣብቲ ኩንነት ንኸይነብሩ ዘተባብዕዎም ሰባት ስለ ዘለው ደጊምና ደጋጊምና ከነስተፍለሉ ዘለና ኩነታት ኢና ንርኢ ዘለና and this is a very interesting time ንሳቶም ዝደልይዎ ዘለው military readiness economic and security value cyber and communication risk ኩሎም እዚኦም ዘረባታት እዚኣቶም ክትሪኦም ከለኻ ኣገዳስነት ኣለዎም ብፍላይ ድማ ኣብዚ ሕጂ ኩናት ኢማራት ትብሎ ፅንሕ ኢለ ከተሓዘልኩም ስለ ዝኾንኩ ልዑል ኣገዳስነት ክህልዎ እዩ ቅድሚ ናብ ምእታውና ግን ኣብቲ ውሽጣዊ ድርቁስቁስ ናቶም ንእተው ኢራን ዘጋጠመ ሕፅረት ነዳዲ ናብ ርሑቕ ከባቢታት ሃገር ክግበሩ ዝፀንሑ ጉዕዞታት ይስረዙ ምህላዎም ማሕበራት መጓዓዝያን ተጠቀምትን ንቢቢሲ ገሊፆም ፕረዚደንት ፌደሬሽን ስርዓት መጓዓዝያ ኢትዮጵያ ኣቶ ብርሃነ ዘርኡ ንቢቢሲ ኣብ ዝሃቦ ሓበሬታ ብሰንኪ ሕፅረት ነዳዲ ነዋሕቲ ጉዕዞታት ተሽከርከርቲ ካብ 35 ክሳብ 40 ሚእታዊት ከም ዝነክአ ገሊፁ ካብ 35 ክሳብ 40 ሚእታዊት ነኪ እዩ እተን ነዊሕ ዝጓዓዛ መኻይን መደብ ይወፃልን እዩ እንተኾነ ነዳዲ ዘየለ እንተኮይኑ እቲ መደብ ክስረዝ ግድን እዩ ኣብ ኢትዮጵያ ካቱ ዝነበሮ 180,000 ሜትር ቶን ነዳዲ ብምክንያት ናይቲ መበሳሳን 9 መዓልቱ ዝቕፅል ዘሎ ኩናት ኢራን ስለ ዝተዓናቐፈ ወሰኺ ዋጋታት ከም ዘስዓበ መንግስቲ ኣፍሊጡ ፀብፃብ ሚኒስትሪ ንግድን ዞባ ምትሕግጋዝን ከም ዘመልክቶ ኢትዮጵያ ምንም አይነት ነዳጅም ቤንዚንም ናፍጣም የለም ይህን ያለው የጅቡቲ የወደቦች ጉዳይ አስተዳደር ነው ነዳጁ በሆርሙዝ ሰርጥ በኩል በፍቃድ እንዳ ብልጽግና በጽሮም በአቶ አቡይ አህመድ በአቶ በሻሻ የመተሻሸት የማሳጅ ዲፕሎማሲ እምሬት ሄዶ ዱባይ ድረስ ሄዶ ለዱባይው ንጉስ አጋርነት ማሳየቱን ተከትሎ ነው ባይገርማችሁ ትናንትና ህዝባዊ አመጽ
كم تري ودلهم بجبتي مسألة ندادي تسفاق برجوهم زبل بروباغندا فنيوم كنيوم ناب جبتي دويلنا زخونه يخونا إثيوبيا زمت ندادي يلن حسوتن متلالن قرفو يمزبلوهم زلو قد كوي رخيب بلتقنا ولا كحسن تدليه كوين بفتسم نق بفتسم زنك ساقصو ديلو بقول لا ضد فتنا بق قب ينابلو خمسة وازر لهم ولا حتى مرات يلن سلذي توم ناي تسفا غيركم زلهم بقل زعتوز مسلكم زعتوز بعليلن ندادنا يتعدد ما ناي نداد صقم تراي ديكونه ولا وانت مزه سراور سدد بالشونا سلازلو بتوم مراحتي نتو زلو كنتات مزميزو بخبور كشط ويم زدليو نداد بتعدي تحبيم بركم زلو ني نغريوم سلازي اكال نايتي زلو صقم كم زخونه يزنغر زلو باي ذا واي مستقدميت كبلكم صناكو كتححزا اتي ندادي ولا وان انت مزه ترغم كم زي بلو بزي خاطفلت ابسمعوا ነው እየመጡ ያሉት። ምናልባት በተለይ አንድ ራሱን የቻለ መድረክ የሚያስፈልገን ይመስለናል። ነዳጁ ቀደም ሲል አንተ ያልከው 3 የኢትዮጵያ መርከቦች ምናልባት ደርሰው ሊሆን ይችላል ወይም በአንድ ሚሊዮን በሌላ ቀድሞ የተገዙ የነዳጅ አቅርቦቶች ሊመጡ ይችላሉ። ቀደም ሲል እንዳልከው አብይ አህመድ መመሪያ አውጥቷል። በመመሪያው መሰረት ቅድሚያ ትኩረት የሚሰጠው ለብሔራዊ የጸጥታና ደህንነት ለመከላከያ ሰራዊቱ ነው። የጦርነት ምንድነው ፍላጎቱ እየጨመረ ነው የመጣው። አሁንም በአማራ ክልል ወጥቶ ህዝቡ ሰላማዊ በሆነ ተቃውሞ ምርጫ አያስፈልግም ከምርጫ በፊት የሚቀርቡ ነገሮችን አድርግ ብሎ ስለጠየቀ መቆጣጠር የማይችለው ባለፉት 2-3 ዓመታት ውስጥ በብዙ የኃይል እርምጃዎች በእጁ ያላስገባው እንታይም ዝብሉ ዘለው ከም ትሪዎም ዘለኹም እቲ ጉዳይ ወላውን እቲ ነዳድን ተመፀ ቀዳምነት ናይ ብልጽግና ንኩናትን ወረኩናትን ዳኣምበር ንሰላማዊ መዓላ ናይቲ ህዝቢ ኣይኮነን ክጥቀመሉ ዝደሊ ስለዚ እቲ ነዳዲ ይምፃ ቀዳምነት አጠቃቅማናቱ መጀመሪያ ሚሊታሪ ፈርስት መጀመሪያ ንሰራዊት ክወሃብ ዘሎ ስለምታይ አብይ አሕመድ ስልጣኑ ክዕቅብ ተኮይኑ ወታደራት ነዳዲ ክልዎም ኣሎ ውግእ ክቅፅል ኣሎ ናብ ድማ ኩርሱ ክሕልውሉ ኣሎ ሶ ቀዳምነት the speaker claims that although the fuel shipments are arriving at Djibouti wala وناب Djibouti ተመፀ አቲ ቀዳምነት ናይቲ ነዳዲ መጀመሪያ ናብ ዲፈንስ ክኸይድ ናብ ምክልኻል ምስ ኣምሓራ ዝግበር ዘሎ ኩናት ምስ ፋኖ ዝግበር ዘሎ ከምኡ ድማ በቲ ዘሎ ዝመፅእ ዘሎ ነዳዲ ናብ ኤርትራ ናብ ትግራይን ኩናት ንክትገብር እኳ ዘኽእል ኣይመስለንን ናብ ትግራይ ስትራቴጂ ቀይሮ ኣሎ ፅንሕ ኢለ ከረየኩም እየ እንታይ ክገብር ይፍትን ከም ዘሎ ኣብ ትግራይ it's a little bit different strategy ምክንያቱ ኮንፍሮንቴሽን ከም ዘይዋፆ ግጥም ብምትፍናን ከም ዘይዋፆ ስለዝተረዶ ካልእ መንገዲ እዩ ድፍትን ዘሎ ኣብ ትግራይ ስለዚ ከም ትሪእዎ ዘለኹም neglect of civilians over 50 field truck drivers have over 500 field truck drivers have been stranded in Djibouti for over a month. እቶም ናይ ነዳዲ ታንከራት ዝውሩ ልዕሊ 500 ትራክ ዝውሩ ልዕሊ ወርሒ ኣብ ጅቡቲ ተጓሒፎም ከም ዘለውን እዚ ድማ ኣብ ሂወቶም ከቢድ ከም ዝኾነ in cities drivers wait in line for 2 to 3 ኣብ ከተማታት ድማ እቶም አውቲስታታት ሰሪሖም ዝነበሩ ሰብ መኪና ካብ 2 ክሳብ 3 ሰሙን ኣብ ሪጋ ከም ፀንሑን only to find the pumps empty ክልተ 3 ሰሙን ኣብ ሪጋ ፀኒሕካ ጥራዩ ፀንሐካ ማለት ወላ ሓንቱን ክትረክብ ኣይትኽእልኒ ኢኻ economic collapse the lack of fuel has caused the price of basic goods like tough oil and sugar to skyrocket creating uncontrollable social crisis ስለዚ እቲ ናይ ነዳዲ ፀገም ድማ ነቲ ቁጠባ ኣብ ኣፍ ደገ ናይ ምንቁልቋል ኣብ ፅሒዎ ከም ዘሎ እዮም ዝነግሩ ስለምንታይ እቲ ነዳዲ ስለዘየለ ኩሉ ዓይነት ቁጠባ ወላ እቲ መሰረታዊ ጣፍ ይኹን ነዳዲ ይኹን ሽኮር ይኹን ካልእ ኩሎም ካብቲ ዘለዎ ቦታ ናብ ዕዳጋ ክበፅሑ ይክእሉን እዮም ኣየምፃእኳን ኣለኹም በር ኣብ ሓንቲ ቪድዮ 2-3 ቪድዮ ርአ ነይረ ግን ኣጋጣሚ ስለዘይሓሰብካ ይሓስክወንን ብዙሕ ፍሩታ ካብ መኪና ክጉሕፍዎ ስለምንታይ ነዳዲ ስለዝሰኣኑ ኣብቲ መኪና ተሰቂሉ ከሎ ማንጎዲ ወላ ገለ ዝመስል እዩ ኣብኡ ስለድመሽመሾም እናጓሓፍዎ ከሎ ብሰንኪ ምስኣን ናይ ነዳዲ ካብቲ ሕርሻታት ኣብቲ መኪና ተሰቂሉ ከሎ እቲ ነዳዲ ስለተወደኦም ነዳዲ ክመልኡ ስለዘይከኣሉ ካብቲ መኪና እናጓሓፍዎ ከሎ ዘርኢ ቪድዮ ኣብ ኤክስ ክዘውር እየ ነይረ ስለዚ እዚ ድማ ኣካል ናይቲ ዝኸውን ዘሎ እዩ ከምኡ ድማ ኮንፍሊክት ስነ ኣምሓራ ኣብ ኣምሓራ ዘሎ ኩነታት ድማ እናኸበደ ይኸይድ ስለ ዘሎ ኩሉ ዓይነት ግፍዒ ዝፍፀም ዘሎ ብፍላይ ኣብ ልዕሊ እቲ ህዝቢ ኣምሓራ ዝግበር ዘሎ ግፍዒ እናበርትዐ ይኸይድ ከም ዘሎን እናሓየለ ይኸይድ ከም ዘሎን እዩ ዝንገር ሓደ ካብቲ ንብልፅግና ሕማም ርእሱ ኮይንዎ ዘሎ ኣብ ኣምሓራ ዝብልዎ look at this እዚ ትሪእዎ ዘለኹም ኖርማል ክትሪኦ ከለኻ ናይ ብልፅግና ሰራዊት እዩ ዝመስል ኣነስ እንታይ ድየ ኢለ
توم أمحرا توم فانون أمحرانسي فانون تي سراويتنا إثيوبيانسي كم بيادين وتيوم مش نونا كم بيادين يكون سكوسة مستود مش مالياتك غاير ماليات غايرهم كيكون يزبل جلاه قد معامتنا فانو تهدرات لينجرز نبرونا ينبرومن ምናልባት እቲ ሓላፊ ዝበሃል ካብ ይቻል ዝመስል ናይ ወታደራዊ ይገብርቶም ካልኦት ግን ትኽኢልካ በቃ ኖርማል ክዳኖም ገይሮም እዮም ዝኸዱ ነይሮም ሕጂ ረይዎ እዚኦም ናይ ፋኖ እዮም 64 በላይ ዘለቀ ክፍለ ጦር ገለዮም ዝብሎም ናይ ፋኖ እዮም ኣብዚ እውን I can give you a description መን ምዃኖም ኣብዚ ፅሑፍ ነይሩ so እንታይ እዮም ዝብሉ ዘሎ ፋኖ military training and militia establishment Throughout history, the primary tool that the colonial system have used to sustain their authority has been sowing division and undermining the people. نامحرا كل جزء بحدا كم زي سرع جيرهم تم ثلاثي ناتو وتهدراو قلتم كم زي اللي وناقبر يوم زنبر كوانيرهم لومي أمحرا حد النو تجيرو حيال زخنو تهدراوي جنبار هنيسو أبز خدول زلو ما أنما بقدمي تطوق بلا يكلني أمزول زلو لذي كم تري وزلهم forming and a disciplined force is a strategic tool that helps us to stop war. That helps us stop the war in the short term. Training means not only mastering the tools but also aligning with the intended purpose. لذي ننوح زيت أما تستراتيجي كم زلو ومن أن أمحرا دما كم زي عينت حيال زخنو تهدراو قلت مهناز مالت أبز قلت زلو فتنات إثيوبيا نبيجة تاخد كيديا تعدي I don't know جن نحنا نخل انتتات دلوات لنا زي ما السلمة الاختي زي ما حلال زلو سلذي أبي أحمد سكرود بزي قدس حجري كودغت كنتات ولا بلصقنا كقصل دي قال ما لا يكونن እዚ ጉዳይ ንሪኦ ዘለና እቶም ፋኖ ካብ መዓልትና መዓልቲ ዕላማ ናቶም እናነፀረ ሓድነት ናቶም እናሓየለ ወታደራዊ ቅልፅምናቶም ድማ እናዓበየ ይኸይድ ኣሎ እዚ ኸ እንታይ ዘርእየካ ኣብይ ኣሕመድ ኣብ ኣምሓራ ዘለዎ ቁፅፅር ካብ ግዜ ናብ ግዜ እናንቆልቆለ እዩ ዝኸይድ ዘሎ ነቲ ምርጫ ናቱ እንትኾነ ጠቕላላ እቲ ህዝቢ ይድግፎ የለን ጥራይ ደይኮነስ ሙሉእ ብሙሉእ ኣንፃሩ ተሰሊፉ ከም ዘሎ ከርእየኩም እየ ስለዚ እቲ ናይ ህዝቢ እውን ኣገዳሲ ብፍላይ ኣብ ክልል ኣምሓራ ኣብይ ኣሕመድ ጠቕላላ ሉዝ ገይሩ ዘሎ ስለዚ there is nothing he can do ኣብዚ ክፋል እዚ ማለት እዩ እቲ ፅሑፋት ናቶም ረይዎ ኣብዚ እንታይ ኢሎም ኣለዉ እስከ UAE take your hand off Ethiopia ንኢማራት ቀጥታ ብፅሑፍ ገይሮም ኢማራት ኢትኪ ካብ ኢትዮጵያ ኣውፂ ኢትኪ ካብዚ ውሽጣዊ ጉዳይ ናይ ኢትዮጵያ ኢትኪ ውፂ ብምባል መጠንቀቕታ ንኢማራት ይህብ ኣለዉ ስለምንታይ ንኢማራት መሪፆም ድሕሪ ኢልኩም ድማ ኢማራት ኣብዚ ጉዳይ እዚ ክንምንታይ ተራ ከም ዘለዋ ምግንዛብ ከድሊ እዩ ሓደ ካብቲ ኣብዚ ከባቢ እዚ ክንዕዘቦ ዘለና ዝብሎ ዘሎ ኻነ ብልፅግና ምዚ ሕጂ ክንዛረበሉ ፀናና ናይ ነዳዲ ፀገም ዘለዎ ናበይ ገፁ ክቕፅል እዩ ንብሎ ዘለና ሓደ ካብቲ ንዑ ክቕፅሎ ዲ ኣይቅፅሎን ዘገድሶ ናይ ኢማራት ውሳነ ይኸውን ሓደ ካብ ድማ እዚ ይስምዕዎ ሕጂ The United Arab Emirates Anwar Kagash has said that the UAE emerged victorious in a war that it sincerely sought to avoid, adding that it now heads to navigate a complex regional landscape with a solid capacity to influence and shape the future. That's what the word from the UAE is. This is the advisor to the UAE president. But of course, they're accepting that this is a war that they sincerely sought to avoid, but it now heads to navigate a complex regional landscape with a solid capacity to influence. كم نريد لنا أمخر نايت بريزنت ناي UAE زخونة زي أنوار قرقاش تبلوه هذا أقدر صحف صحيح نيرو نسدما أبزو كينات إيران إمارات عود تخينا كم زوجات إيران تعويتها نونا إمارات تعويتها UAE تعويتها زبل زرباين نسمع زلنا زدما هذا دونالد ترامب تعويتهم زبل زلوا advisor to UAE president the UAE emerged victorious እጂ እዚ ብብዙሕ መንገዲ ክንትንትኖን ክንሪዮን ክንፍትን ኢና እንታይ ማለት እዩ ተዓወት UAE ተዓዊተ ትብሎ ዘላ ብኸመይ ተለክዑ ተዓወት ተሪልካ መጀመርያ ኢማራት ታጋጢሞ ኣብዚ ኩናት እዚ ብፍሉይ ታርጌትድ ኮይና ዝተሃረመት ሃገር እያ ነይራ ብዙሕ ሚሳይላት ናይ ኢራን ከምኡ ድማ ድሮናት ናይ ኢራን ናብ ኢማራት ገፁ ከም ዝተተኮሰን ብዙሕ ስትራቴጂካዊ ዕላማታት ናታ ከም ዝተሃረመን ይዝከር እንተኾነ ካብቲ ብዙሕ ናብኦም ዝተተኮሰ ብዙሕ ክፋል ናቱ ኤር ዲፈንስ ሲስተም ናቶም ንመጀመርያ ብሂወቱ ክኸውን ይኽእል እዩ ሓያል ዝኾነ ኩናት ዝገጠመሉ መጀመርያ ግዜኦም ክኾኑ ይኽእሉ እዮም ብዙሕ ሚሳይላት ናይ ኢራን ከም ክኑ ክኢሎም እዮም
ወላውን ካብ እስራኤል ንላዕሊ ከነብክን ክኢልና እዮም ዝብሉ ዘለዉ ንሓቅነቱ ንግዜ ክንገድፈይና ብዝኾነ በዛ ሕጂ ዘላታ እታ ኩናት ተወዲያ ኣብዚ ከባቢ 38 መዓልቲ ከይዱ ዘሎ ኩናት ኣብ ነፍሲ ወከፍ ደቂቕቲ ዱባይ ኤርፖርት ጥራይ $1 ሚልዮን እዩ ዝእቱ ነይሩ ኢሎሞ ናበይ ከን ኢማጅን ክንምንታይ ክሳራ ኣጋጢሞም ኣሎ 38 መዓልቲ ኤርፖርት ናቶም ከምቲ ዝድለይ ይሰርሐን ሆቴላት ናቶም ኢምፕቲ ዘሎ ሪል ስቴት ሴክተር ናቶም ኣይሰርሐን ወደባት ናቶም ይሰርሐለን ነዳዲ ናቶም ብፍርቂ ካፓሲቲ ርብዒ ካፓሲቲ እውን ይሰርሐለን ካልእ ኩሉ ኢንዱስትሪያል ኣውትፑት ናቶም ንዕዳጋ ይኸይድ የለን ወርቂ ናቶም ይመፅን ይኸይድን የለን ስለዚ ኩሉ ክፋል ናይ ቁጠባ ናቶም ን38 መዓልቲ ጠጠው ኢሉ ኣሎ እቲ ኩናት ብምንታይ ተወዲኡ ዘሎ ኢራን ወሽመጥ ሕርሙዝ ከም ድሌተይ ክገብረ እየ ብዝብል መርገፂ ተወዲኡ ዘሎ ስለዚ ኢማራት ዓዊተየ ትብል ዘላ I don't even know what exactly እንታይ ዓይነት implication እንታይ ጥቕሚ ክህልዎ እዩ ግን ታዘረባ ኣብ ልዕሊ ኢራን ዘይኮነ ናይ ዶናልድ ትራምፕ ናይ ኣሜሪካ ዝለዓለ ምሕዝነት ይደልዩ ስለ ዘለዉ ስለምንታይ ከ ናይ ኣሜሪካ ፍሉይ ምሕዝነት ናይ እስራኤል ፍሉይ ምሕዝነት ይደልዩ ኣለዉ ኣብቲ ከባቢ ዓዶም ዝረኽቡ ዝገብርዎ ዘለዉ ኩነታት ጥራይ ዘይኮነ ኣብ ቀርኒ ኣፍሪካ ብፍላይ ናብ ሱዳን ዘለዎም ከምኡ ድማ ናብ ኤርትራ ክገብርዎ ዝኽእሉ ኣጀንዳ ሕማቕ ነገር ብዓለም ደረጃ ክመፅኦም ዝኽእል ተቃውሞ ንዑ ንምሽፋን ንዶናልድ ትራምፕ ኣብዚ ሕማቕ ግዜ ኣብ ጎንካ ኣለና ብምባል ናይ ሱዳን ጉዳይ ድሮ ውፅኢት ኣምፂኢሎም ስለ ዘሎ መመሊሶም ዕላማ ናቶም ናብ ሱዳን እምበር ዝያዳ ኣብቲ ዓዶም ዝወርድ ዘሎ ክሳራ ደይኮነ ኣብዚ ቀርኒ ኣፍሪካ ንሪኦ ዘለና ምንቅስቃሳት ናቶም ነፍሱ ዝኻለ መብርሂ ክበና ጀሚሩ ኣሎ ለንቀነ ጥራይ ኣብዚ ናይ ኣብ ኬንያ ዝነበረ ናይ ቢዝነስ ፎሩም ኣብ ኢትዮጵያ ዝነበረ ፎሩም ብዙሓት ካምፓኒታት ናይ ኢትዮጵያ ብዙሓት ካምፓኒታት ናይ ኣሜሪካ ናይ ኢራን ብዙሓት ካምፓኒታት ናይ ኢማራት ኣብ ኢትዮጵያ ኢንቨስት ክገብራ ምዃነን ኣብ ኬንያ ኢንቨስት ክገብራ ምዃነን ምክንያቱ ኣብ ዱባይ ዘሎ ሆቴል ኢንዱስትሪ ዋላ እኳ ፅቡቅ እንተኾነ ሰስቴይነብል ከም ዘይኮነን ዳይቨርሲፋይ ክገብሩ ከም ዘለዎምን ተሰሚዕዎም ኣሎ ስለዚ እዛ ዘረባ እዚኣ ኣስተውዒልኩም ክትርእይዋን ክትክተልዋን ይደላነ ኣብዚ ጉዳይ እዚ ኢማራት ኣብ ቀርኒ ኣፍሪካ ዝለዓለ ኣተኩሮ ይክልዎም ዝለዓለ ድሌትን ዝለዓለ ፀቕጥን ክገብሩ እዮም ናይ ኢትዮጵያ ንብልፅግና ዝገበሩ ከፊሎም ኣብ ዙርዩ ጠጠው ኢሎም ነዚ ፈተና እዚ ንከይሓልፎ ነዚ ፈተና እዚ ንክሰግሮ ኩሉ ዝከኣል ክገብርዎ እዮም ኢትዮጵያ ነቲ ናይ ኮሪዶር ልምዓዶ ናይ ገለዶ ድበሃል ዘሎ ኢማራት ዝለዓለ ክትረብሓሉ ከም ትኽእል ተረዲዎም ኣሎ ስለምንታይ ስዑድያ እንድሕሪ ናይ ሪል ስቴት ናታ ናይ ሆቴል ኢንዱስትሪ ናይ ገለመለ ክትገብሮ ጀሚራ ብቀይሕ ባሕሪ ዱባይ ተወዳዳሪ ክኾን ኣይኮነን ኢማራት ተወዳዳሪ ክኾን ኣይኮነን ስለዚ ንሳቶም ኣብ ቀርኒ ኣብ ኢትዮጵያ መፅኦም ነቲ መንግስቲ ናይ ኢትዮጵያ ብሒቶም ሒዞም ከም ነገስታት ኮይኖም ድሌቶም ክገብሩ ኩሉ ኣጀንዳ ናቶም ድማ ናብ ቀይሕ ባሕሪ ገጾም ደፊኦም ብፍላይ ብወገን ኤርትራ ተኾነ ብሱዳን ቀንዲ ግን ብኤርትራ ገጾም ፀቕጢ ፈጢሮም ንኤርትራ ኣብ ነዊሕ ግዜ ዋላ ድሕሪ 10 ዓመት ይኹን ንኤርትራ ፀቕጢ ፈጢርና ገለ ነገር ክንገብር ንኽእል ኢና ዝብል ኣጀንዳ ክህልዎም ከም ዝኽእል ነፍሲ ወከፍ ኤርትራዊ ከምኡ ይብለኩም ኣለኹን ግን ነፍሲ ወከፍ ኤርትራዊ ኣስተውዒሉ ክሪኦን ክግንዘቦን ዘለዎ ኮይኑ ይስማዓናነ ኣቃሊልካ ክረአ ዝኽእል ኣናኢስካ ክረአ ዝኽእል ሸለል ኢልካ ክሕለፍ ዝኽእል ጉዳይ ከም ዘይኮነ ድማ ምግንዛብ ከድልየና እዩ ስለዚ ተዓዊትና ኢና ኣብዚ ኩናት እዚ ዝብል ዘሎ ዘረባ ስለተዓወቱ ደይኮኑ ዶናልድ ትራምፕ ንክሕጉሱ ኣብ ጎኒ ዶናልድ ትራምፕ ክኾኑ እዮም ዶናልድ ትራምፕ ብነፍሱ ብግሉ ምስ ስድርኡ ኣብዚ ዓዲ እዚ ብዙሕ ኢንቨስት ገይሩ ኣሎ ስለዚ this is going to be a very important decision ኢራን እንታይ ክትገብር ትኽእል ብዘየገድስ ኣብ ጎኒ ዶናልድ ትራምፕ ኣለና ንኣሜሪካ ኣብ ጎኑ ኣለና ንእስራኤል ኣብ ጎና ኣለና ስለዚ ክንደይ ክሳራታት ወሪድና ኣሎ ብዘየገድስ ሽርክነት ናትና ምሳኹም ክሕይል እዩ ኣፅዋር ክንገዝእ ኢና ድሮ ካብ ናይ ዶናልድ ትራምፕ ቤተሰብ ደቁ ዝኾኑ ምስ ርክብ ዘለዎን ካምፓኒታት ናይ ድሮናት ዲል ክገብሩ ከም ዝኽእሉ ብደቂ ዶናልድ ትራምፕ ይድለዩን ይልመኑ ከም ዘለውን እዩ ዝንገር ኮሚኒቲ ሰብኣይ ጓሉ ዝኾነ ጆሬድ ኩሽነር ንባዕሉ ኢንቨስተርስ ናብዚ ማእከላይ ምብራቕ ይደሊ ከም ዘሎን ስለዚ ከመይ ገይሮም ንዑ ሒዞም ኣጀንዳ ናቶም ኣብ ከባቢና የተግብሩ ቀሊል ክኸውን ኣይኮነን ስለዚ እዚ እውን ወላ እውን እቲ ኩናት ዝተወድአ እንተዘየለ እቲ ሓደጋ እውን ሲል እንተሎ ኣብ ቀርኒ ኣፍሪካ ዘለዎም እስትራቴጂ ግን መመሊሱ ይቕፅል ኣሎ ኤርትራውያን ነዚ ኩነታት እዚ ብኸመይ የንብብዎ ኣሎ ወይ እውን እዚ ሕጂ ዝካየድ ዝነበረ ኩናት ንኤርትራ እንታይ ትርጉም ክህልዎ ክእል ሓንቲ ፅብቕቲ ኣናሊሲስ ብኣቶ ኣማኑኤል ብኢደ ማርያም ኣብ መሰሎ ሚድያ ዝገበራ ስምዕዋ that is perfect that's exactly the agenda ሕጂ ንሕና ኢና ተቐዳማይ ዕላምኦም ነርና ንኢትዮጵያ ገይሮም ንዓና ቋሪኖም ሒዞም ዳሕራይ ንሊብያ ውዲቖማ ንኢጅፕት ውዲቖማ ነሮም ተትኾኑ ነቲ ካልእ መሓዙ ብጣዕሚ ክስታይ ገይርዎ ግን ህዝቢ ኤርትራ ጠጠው ስለ ዝበለ ንሱዳን ጠጠው ከብሎ ክኢሉ ንኢጅፕት ጠጠው ከብሎ ክኢሉ ነቲ ከባቢ ብፍላይ ሕጂ ዩናይትድ አረብ ኤሚሬትስ
ናይ እስራኤል ናይ እንግሊዝ ሳተላይት ናይ ኣሜሪካ ሳተላይት ናቶም ሃገር ንሕና ዩናይትድ አረብ ኤሚሬትስ ከም ሃገር እንድሕር ንሪኦ ኣለና ንጋጊ ኣለና ማለት እዩ ብኦም ገይሮም እዮም ዝሰርሑ ነይሮም ናቶም ኣብ ፖስት እዩ ኣብ 1971 እዮም መስሪቶሞ ካብ ዝተፈላለየ ቦታታት ናይ ዩኤኢ ቦታ ካብ ኦማን እዩ ተወሲዱ ከምኡ ገይሮም እዮም ኣጣቢቖም እቲ እዚ ኩሉ ሃብቲ ብፔትሮ ዶላር ገይሮም ጥቀምሉ ነይሮም ሕጂ ካብዚ ኩሉ ተጓሒፎም እዮም ዝወፁ ዘለዉ እዛ ኩላ እዛ ባንዴራ ናይ እስራኤል ጌርካላ ዘለካ ልግሳ ድሓን ሕጂ ስያክለና ሕጂ ጌርካ ዘለካ ንሱ ተቆጣጢሮም እዮም ነይሮም ብደንቢ ገይሮም ገንዘቦም ኣይትበል ንኩሉ ንቴክኖሎጂ ንዓለም ንክቆጣጠሩሉ ወዲኦሞ ነቲ ከባቢ ተቆጣጢሮም ኣብ ዓለም እቲ ዝበልጥ ሓያል መንግስቲ ክገብሩ እዩ ነይሩ ባዕሉ ከዓ ኦፐን ዝዛረበ ናተንያሁ ዝዛረበሉ ጠጠው ከነብሎ ክኢልና ሕጂ እዚ ናይ ኣሜሪካ ቦታስ ብኸመይ እዩ ኣብቲ ከባቢ ኣብ ኣፍሪካ ኣብቲ ከባቢ ብድሕሪ ሕጂ እቲ ቅድም ዝሰርሕዎ ኣጀንዳ እቲ 1941 ኣብ ኤርትራ ክመፁ ከለዉ ዝጀመርዎ ኣጀንዳ ወዲቑ እንድዩ ሕጂ ኣብ ኣፍሪካ ዘለዎም ኣብቲ ከባቢና ዘለዎም ኣካይዳስ እንታይ እዩ ክመስል ሓደ ኣረብያ ክወፅኦም ፈትዮም ከይፈተው ክወፅኦም ምክንያቱ ዲስትሮይ ይገብሮም ኣለዉ ሕጂ እቲ ኣብ መንሽሙና ኢራን ኣብ መንሽሙ ኣብ ሪያድ ነቲ ናይ ዩኤስ ኤምባሲ ኣብ ሪያድ they destroyed it ናይ ባሕቂ ናይ CIA headquarters ነይርዎ ሕጂ እቲ ዝኸውን ዘሎ እንታይ እዩ ናይ ኣሜሪካ ወታደራት ዋላ ብሲቪልያን ክዳን ተኸዲኖም ኣበይ ከም ዝነብሩ እንታይ ኩሉ ይፈልጥዎ እዮም ከጥፍዎም እዮም ሕጂ ተጓሒፎም እዮም ዝወፁ ዘለዉ ብሓይል እዮም ዝወፁ ዘለዉ በብሓደ ቆንጢቦም እዮም ዘውፅዎ ዘለዉ ሕጂ ኣብቲ ከባቢ ሓድሽ ኣካይዳ እዩ ዝስራሕ ዘሎ እቲ ካይዳ ብኸመይ ጌርካ መለክዒታት ትገብረሉ ብገንዘብ ትብል ሕጂ ንኣብነት እዚ ናይ ስቴት ኦፍ ሆርሙዝ ብዩዋን ገይሩ ዝቕየረሉን ሕጂ ብዩዋን እንድሕር ይሰርሑ ኣለዉ ኣብቲ ናይ ስቴት ኦፍ ሆርሙዝ ናይቲ ከባቢ ናይ ገንዘብ ፅልዋ ኣብ ዩዋን እዩ ዝኸይድ ዘሎ ኣብ ቻይና እዩ ዝኸይድ ዘሎ ይጀሚሩ ማለት እዩ ኣብ ስራሕ እትዮም እዮም ኦልሬዲ እዚ ሓደ እቲ ደይቅየር ሓቂ ዓንተ ወይ ናይ ኣሜሪካ ናይ ቴክኖሎጂካል ካምፓኒስ ዝዛረብ ነይሩ እዚኣተን ከዓ ይወፃ ኣለዋ ካብቲ ከባቢ ወፅአን ብናይ ራሻ ብናይ ቻይና ቴክኖሎጂ ብበዓል ዋወይ ክሳይ ዝኸውን ዘሎ ማለት እዩ ሕጂ ሓደ ካብቲ ብዙሕ ሰብ ኣፀቢቑ ምናልባት ደይተረድኦ ወይ ደይንፈልጦ ዝነበርና ክኸውን ዝኽእል ናይ ቻይናን ናይ ኢራንን ርክብ ናይ ገንዘብ ናይ ኩሉ ናይ ስትራቴጂ 22 ዓመት ዝገበረ እዩ ግን ብድሕሪ እቲ ሱሌማኒ ምስ ሞተ ሙሉእ እቲ ናቶም ቴክኖሎጂካል ሲስተም እቲ ናቶም ጂፒኤን ሲስተም ኣብ በይዱ ዝበሃል ናይ እንታይ ዝበሃል ናይ ቻይና ኣካይዳ ቀይሮም እቲ ኢንቴሊጀንስ እቲ ታርጌቲንግ ኩሉ ብናይ ቻይና ቴክኖሎጂ ዝካየድ ዘሎ ሕጂ እቲ ሶፊስቲኬትድ እዚ ኩሉ ብንፁር ዝሃርሞ ዘሎ ብናይ ኣሜሪካ ጂፒኤስ ኣይኮነን ሕጂ ብናይ ቻይና እዩ ሕጂ እንታይ ንምባል ድምፆ ዘለኹ ኣብቲ ከባቢና ዝመፅእ ዘሎ ቴክኖሎጂካል ቼንጅ እንታይ ይመስል ብራሽያን ብቻይናን ዝተፀርበ ስለ ዝኾነ እዚ ንዓና ብከመይ ክፀንበና ክእል እቲ ናይ ገንዘብ ክዛረቡ ፅራሕ ከመይ ክፀልበና ክእል ሕጂ ንሱ ጥራይ ኣይኮነን እቲ ስዌዝ ካናል ክምድሌቶም ይኣትዉ ይወፅኦም ነይሮም ናቶም እዩ ነይሩ ክምድሌቶም ሕጂ እዚ ኢራን ጌራቶ ዘላ ኣካይዳ ኣብቲ ኣፍ ደገ ባሕሪ ናይ ሕርሙዝ ኮይና ክትገብር የመን ከዓ ከምኡ ዓይነት ክእለት ኣለዎም ኣብታ ቀይሕ ባሕሪ መእተዊት ምውፅእ ንክገብሩ ልክዕ ከምኡ ዓይነት ክእለት ኣለዎም ሕጂ ከምኡ ክገብሩ ከለዉ ምስ ጅቡቲ ድም ክሰርሑ ምስ ሶማልያ ድም ክሰርሑ ምስ ኤርትራን ክሰርሑ ምስ ኩልና ክሰርሑ ኣለዎም ሕጂ ኣብቲ ከባቢ ዝመፅእ ዘሎ ምቁፅፃር ናይቲ ከባቢ እተን ሊትራል ስቴትስ ዝበሃላ ዝቆፃፀሩ ነቲ ቀይሕ ባሕሪ ነዚ ኩነታት ተዓዚበን ሓደ ናይ ኣሜሪካ ሓይሊ ከም ዘይዋፀን ሳዑዲ ኣረብያ ፈሊጠና ኣለዋ ካልኣይ ኣብቲ ቤዝ ከለመታት ዝበሃል ኣብቲ ከባቢ የለን ነቲ ከባቢ ከዓ ብከመይ ገይረን ከም ዝሕለዋ ብሓንሳብ ዝሰርሓሉ ኩነታት ይፍጠር ማለት እዩ ሕጂ እቲ ስትሬት ኦፍ ሆርሙዝ ከዓ ኣልተርናቲቭ ንኾነ ማለት እዩ ካብቲ ናይ መዕቆቢ ባሕሪ ይበል በዓል ዩናይትድ ኣረብ ኤሚሬትስ ኩለን ተሃሪመን ስለ ዘለዋ ሕጂ ካልእ ኣልተርናቲቭ ቦታ ክደልዮም ሕጂ ትናትና ንዊሕ ናይ ባሕሪ እንታይ ዝበሃል ናይ ባሕሪ ኣፍ ደገ ብጣዕሚ ብዙሕ ክጠቕመና እዩ ማለት እዩ ንስቶሬጅ በሎ ንዝተፈላለየ ነገራት ንቱሪዝም ፎር ኤቭሪቲንግ ንኩሉ ክጠቕመና እዩ ማለት እዩ ሕጂ ኣብ ከምዚ ዓይነት ኩነታት ብዙሕ ካልእ ከምኡታት ኣርእስትታት እውን ከተርኢ ትኽእል ኢኻ ኣሜሪካ ተጓሒፉ ወፂኡ ካብቲ ከባቢ ኣብ ምስ ራሽያ ዝነበረ ርክብ ኣብ ሕማቕ ምስ ቻይና ዘለዎ ርክብ ኣዝዩ ብሕማቕ ብምሉእ ዓለም ይርዮ ኣብ ዝሓለወሉ እዋን ናብ ክኸይድ ትኽእል ናብ ኣፍሪካ እዩ ቻይና ከዓ ትቆፃፀራ እቲ ብሓፈሻ እቲ ዘረባ እንታይ እዩ ፅቡቅ ዝኾነ ማኑኤል ቢደ ማርያም ኣን ኤክሰለንት ኤክስፐርት ናይዚ ጂኦፖለቲክስ ናይ ከባቢና ስለ ዝኾነ እቲ ዝብሎ ዘሎ እታ ሕቶ ትመፅእ ኤርትራ ነዚ ብኸመይ ካፒታላይዝ ክትገብሮ ትኽእል ምክንያቱ እዚ ብቅድሚት ከርእየኩም ፀናሕኩ ብልፅግና ኦልሬዲ ስትራይንግ ኢትስ ቤስት ያሉ የጋራ ደህንነት ስጋቶችን ለመቋቋም የኢትዮጵያን የባህር ላይ ሚና ያጠናክራል። በዛሬው ተለዋዋጭ የጂኦፖለቲካ ሁኔታ በቀጠናዊ ውህደት እዚ ብልፅግና ዝገብሮ ዘሎ ኮንፈረንስ ድዩ ካልእ ስለምንታይ ዝግበር ዘሎ እንድሕር ኢልካ ዕላማ ናቱ
relevant ንክትከውን ኣጀንዳ ንክይወሃቦም ኣብዚ ከባቢ እዚ ቀይ ባህሪ ልዑል ኣገዳስነት ንሃለዎ ይኸይድ ስለ ዘሎ ንዓና ተልእኮ ሃቡና ኣጀንዳ ሃቡና ክነጥፈሉ ንኽእል ንሕና ድማ እዝን ኣለና እናበሉ እዚ ፕላትፎርምስ ፈጢሮም ኣለዉ ስለዚ ከምቲ ኢማራት ኤክስተንድድ ሃንድ ናይ እስራኤልያ ዝተናውሐ ኢድ ናይ እስራኤልያ ክንብሎ ፀናዕና እሞ ንዶናልድ ትራምፕ ብምሓዝ ንእስራኤል ብምሓዝ ኣጀንዳ ናቶም ናብ ቀርኒ ኣፍሪካ ንከስፍሑ ዝገብርዎ ዘለዉ ካልኦት ሃገራት ድማ ከም በዓል ስዑድ ዓረብ እንታይ ምንቅስቃስ ክገብሩ ይኽእሉ ብሕጂ ክርአ እንዳ እቲ ወታደራዊ ዓቕሚ ናይዚ ኢማራት ዝበሃል ምናልባት ቅድሚ ሕጂ ኩናት ተፈቲኑ ስለዘይፈልጥ ሕጂ ግን ኩናት ተፈቲነ ሓሊፈ ቁጠባ ናተይ እውን ኩናት ተፈቲኑ እዩ ብፍላይ እዚ ሕጂ ተፈጢሩ ዘሎ ኩነታት ብፅቡቅ ደረጃ ወፅዩ ዱባይ ከምቲ ናይ ቀደሙ ኣትራክቲቭነስ ክመልስዎ እንድሕር ክኢሎም ቀሊል ዘይኮነ ብድሃብ ከባቢና ከጋጥም ቢካዝ ሪሶርስ ስለ ዘለዎም እቲ ገንዘብ ስለ ዘሎ እቲ ገንዘብ ድማ ንብዙሕ ኣጀንዳ ንክትገብር ይሕግዘካ እዩ ግን ዋላ እውን እቲ ኩናት ተወደ እቲ ብራንድ ናይ ዱባይ ቤላ ገይሩ ተፀይቁ ዘሎ ነዚ ሙሉእ ብሙሉእ እቲ ካብ ዱባይ ሃዲሙ ወፅዩ ዘሎ ሚልዮነርን ኢንቨስተርን ብሙሉእ ተመሊሱ ከምቲ ናይ ቀደም ገዛውቶም ንክገዝእ ትካላቱ እውን ንክገብር ወለን ድሌት ክህልዎ ዶ ይኸውን ኣይደነው ምናልባት ብዙሓት ሰባት ካብ ብቲዮሪ ክዛረበኹም ይኽእሉ እዮም ስለዘይፈልጥዎ እቲ ኩነታት ሪሊ ካምፓኒ ናትካ ኣብ ዱባይ ኢስታብሊሽ ጌርካ እንተለኻ ከም ሓደ ዋና ትካል ኣማራፂ ኣለካ ዲ ናብ ካልእ ክትገብሮ ኢልካ እንተሓቲትካ ኣብ ዱባይ ዘለዉ ሰባት ጥራዮም ዝምልስዎ ነዚ ዱ ዊ ሃቭ ኣን ኣልተርናቲቭ ፅቡቅ ዝኾነ ኣልተርናቲቭ ኣለካ ድዩ ፍሌክሲቢሊቲ ዝበካ ኣብኡ ከይከትካ ጉዳይካ ከተውድእ ትኽእል ቴክኖሎጂካሊ ኣድቫንስ ዝኾነ ሲስተም ዘለዎ ምናልባት ስዑድያ ክገብረ ትብላላ ግን ኣይገበረቶን ኣላ ስለዚ ድማ ቀጠር እውን ኣለዋ እዩ ንሽተይ ክፋል ኣለዋ እንታይ ማለት እዩ ዋላ እውን እቲ ሰብ ንዱባይ ተፀሊእዋ ከሎ ንኢማራት ፀሊእዋ ከሎ ክምለስ ዝግደደሉ ኣጋጣሚ ከይህሉ ጥራይ ድፈርሃነ እንድሕር ኣብቲ ናይ ቀደም ደረጃኦም ዕድላት ክምለስ ተኽኢሉ ግን ኣብ ቀርኒ ኣፍሪካ ዘለዎም ኣካይዳ ፈንጠዝያ ክህልዎ እዩ ንሱ ድማ ቀሊል ዝኾነ ቦታ ክህልዎ ኣይኮነ ብግምታሉ ኤርትራ ነዚ ጉዳይ እዚ ብኸመይ ካፒታላይዝ ክትገብሮ ትኽእል ፎር ኤግዛምፕል ለንቀነ ብዛዕባ ኤርትራውያን ክዝረብ ዝቐኒየሉ ምስ ኤውሮጳዊ ሕብረት ትገብሮ ዘላ ዲል ዝበሃል ዘሎ Eritrea has delivered a clear message to the European Union. No more political conditions, no more one-sided deals, and no more external interference. Eritrea demands a relationship based on sovereign equality and mutual respect, a fundamental principle, not a negotiation tactic. For too long, powerful blocs like the EU have dictated terms to smaller nations, often attaching strings to aid. ኤውሮጳ ምስ ኤርትራ ዲፕሎማሲ ክገብሩ ይፍትኑ ኣለዉ ካልኦት እውን ከምኡ ኤርትራ ግን ኩሉ ግዜ ተሪር ዝኾነ መርገፂ ስለ ዘለዋ ዝኾነ ይኹን ምስኣ ክዘራረብ ዝደሊ ማዕረ ዝኾነ ዲፕሎማሲ ክገብር ኣሎ ሓደ ላዕሊ ሓደ ታሕቲ ዘይኮነ ክልተ ልኡላውያን ሃገራት ወይ ኤውሮጳ ድዩ እስፓኛ ድዩ ጣልያን ድዩ ማዕረ ኮይኖም ክዋስኡ ክኽእሉ ኣለዎም ማዕረ ኮይና ክንቀዳደመሉ ክንሰርሕ ኣለና እቲ ሽርክነት ድማ ሓደ ዓብይ ሓደ ንእሽተይ ሓደ ኣያ ሓደ ባርያ ኮይኑ ዝኾነሉ ክኸውን የብሉን ዝብል መረዳእታ ወይ እውን መርገፂ ናይ ፖለቲካ ኣለዎ እዚ ኣካይዳ ንኤርትራ ዋላ እኳ ክብሪ ዘለዎ ዲግኒቲ ዘለዎ እንተኾነ ኣብ ባይታ ክንሪኦ ከለና ግን ኤርትራ ከምቲ ዝድለ ናብ ገንዘብ ክትቅይሮ ናብ ቁጠባ ንክትቅይሮ ከቢድዋ ኣሎ ኤርትራ ሕማቅ ስለ ዝኾነ ጥራይ ግን ኣይኮነን እዚ ስለምንታይ እቲ ፀገም ትሕልልኩም ኩሎም እቶም ሃገራት ኣከባቢና ካልኦት ካለዉ ነቲ ፀጋታት ክቡ ዝኽእሉ it is just the reality of ቀርኒ ኣፍሪካ ናይ ኣፍሪካ ኩነታት ጅቡቲ ኣብ ደገ ባሕሪ ኣለዋ ሱዳን ኣብ ደገ ባሕሪ ኣለዋ ግብፂ ኣለዎም ሶማልያ ኣለዎም ብብዙሕ መንገዲ ማለት እዩ ሕጂ እቶም ሃገራት ክመፁ ከለዉ ናብ ኤርትራ ክመፁ ከለዉ ኤርትራ ትህቦ ቀረባ ኤርትራ ትሓቶ ጠለባትን ካልኦት ሃገራት ዝህብዎ ጠለባትን ነንበይኑ ይኸውን ናተይ መረዳእታ የዝበኩም ከምኡ እንተዘይከውን ነይሩ ኩለን ዘን ሃገራት ወስወስ እናበላይም ተመልሳ ነይራ ንኣብነት ምስ ስዑድያ ዝነበረና ርክብ ወላዳ ኩነታት ቀያይርዎ ስለ ዘሎ እምበር ክሳብ ሕጂ ኣብ ሓደ ነገር ክበፅሕ ነይርዎ ምስ ጣልያን ዝነበረና ርክብ ክሳብ ሕጂ ናብ ገለ ክበፅሕ ነይርዎ ኢቨን ቻይና ዝበሃል ሃገር እውን ኣብ ኤርትራ ክገብሮ ዝግቦ ወላ እውን እቲ ናይ ፖታሽ ሴክተር ናትና ገለ ነገር ክግበረሉ ምተኻለ ኩላቶም ግን ድሕር ዝብልሉ ምክንያት ኣለዎ እቲ ምክንያት ድማ ኤርትራ ወላ እውን እቲ ኣወፃፅኣ ናይ ወርቂ ናይ ኤርትራ እንድሕሪኢኹሞ ኤርትራ ብዙሕ ነገር እያ ኮንዲሽን ዝተቐርብ ብዙሕ ቅድሚ ነጥብታት እያ ተቕርበሎም ስለዚ ብርግዝ እቶም ናብ ኤርትራ ዝኸዱ ኣብ ብፍላይ እቶም ካምፓኒታት ናብ ኤርትራ ዝኸዱ ክዛረቡ ከለዉ ብዙሕ ግዜ ምፅአልኩም ኣለኹ ፅሩይ ዝኾነ መንግስቲ እዩ ዘሎ ኣብ ኤርትራ ሓንሳብ
ሓደ ኮንዲሽን ድሕሪ በካ ብልሽውና የለ ፀይቂ የለ ኣመንጎ ሓሳብ ዝቕይር የለን ኣመንጎ ብኩናት ጠውዩ ብብረት ሃባ ዝብለካ የለን ስለዚ ቅኑዕ ዝኾነ ትክክለኛ ዝሰርሕ መንግስቲ እዩ ዘሎ እንትኾነ እቲ ናቱ ቅድመ ኩነት ድማ ሕይል ዝበለ እዩ ዳትስ ዋይ ሃንገፍ ኢሎም ናብ ጎዩ ኢንቨስተርስ ክኣትዎ ዘይክእሉ ሓንቲ ነገር ድማ ክትርዳእና ዘለዋ መብዛሕትኡ ነገር ኣብዚ ዓውዲ ናይ ኢንቨስትመንት ኣብ ቢዝነስ ዘለኹም ተኮይንኩም ይርዳእኩም እዩ ኣብ ቢዝነስ ዘየለ ሰብ ክርድኦ ይክእልኒ እዚ እዚኣ ክነግረኩም ኣብ ኤርትራ ኣብዚ ናይ ኤርትራ ፖለቲካ ሓንቲ ነገር ኣነ ደስ ዘይትብለን እንታይ ኣላ ሙሉእ ህይወቱ ትካል ገይሩ ዘይፈልጥ ብዛዕባ ኔጎሲዬሽንስ ትዛረብ ኔጎሲዬሽንስ ክትገብር ከለካ ዶናልድ ትራምፕ እንታይ ክብል ቀኒ ናብ ምንታይ ወዲቑ ደሎ this is the art of deal ብሎ እሱኑ ትክክል ዲ ጌጋ ከም ድሌት ክትዛረበ ትኽእል ኢኻ ደለኻዮ ኩሉ ይትረክብን ኢኻ ኣብ ኔጎሲዬሽንስ ኣገለ ነገር ሕድገታት ትገብር ኣለካ ኤርትራ ድማ ሕጂ ደላቶ ደረጃ ናይ ቁጠባ ለንቀነ ሓደ ኤርትራዊ ብዙሕ ግዜ ብዛዕባ እዚ ናይ ነዳዲ ኤክስፕሎሬሽን ናይ ኤርትራ ምዝ ሕጂ ናይ ነዳዲ ፀገም ዘሎ ጋዝ ኣለና ድዩ ነዳዲ ኣለና ድዩ ስለምንታይ ኤርትራ ኣግሬሲቭ ዘይትሰርሕ ኣብዚ ዝብል ብዙሕ ኣብ ኤክስፖስት ክገብር የሎ ሓደ ቅዱስ ኤርትራዊ ኣብ ኤርትራ እውን ፅቡቅ ዝኾነ ርክብ ዘሎ ምስ መንግስቲ ኤርትራ እውን እዩ እዚ እንታይ ማለት እዩ ኤርትራ ነዚ ሕጂ ተፈጢሩ ዘሎ ሃጓፍ ብኸመይ መንገዲ ደፊኣ ክትጥቀመሉ ትኽእል ናብ ረብሓ ድማ ክትቅይሮ ትኽእል ዝብሉ ኣለዉ ተስፋ ንገብር መንግስቲ ኤርትራ ዋላ እኳ ነቲ ዝገብሮ ዘለውን ዓብይሉ ዘይነግር ስለዝኾነ ገለ ነገር ይገብረሉ ኩሉ ተስፋ ንገብር ነቲ ዘሎ ኩነታት ግን ነዚ ሕጂ ተፈጢሩ ዘሎ ሃጓፍ ነዚ ሕጂ ተፈጢሩ ዘሎ ናይ ቀርኒ ኣፍሪካ ፀገም ነዚ ሕጂ ዘሎ ኩነታት ኤርትራ ናብ ናታ ረብሓ ኣብ ናታ ካፒታል ክትቅይሮ ትምኒትናን ባህግናን እዩ ምክንያቱ ዕድላት ኩሉ ግዜ ዝደጋገሙ ይኮኑን ሓንሳብ ምስ መፁ ኩሉ ግዜ ይደጋገሙልካ ወይ እናተመላለሱ ይመፁካ ማለት ኣይኮኑን ኣብ ሓደ ኣዝዩ ስትራቴጂካዊ ቦታ እንተለና እቲ ስትራቴጂ ንዓና ብኸመይ የርባሓና ክንሓስበሉ ኣለና ቀርኒ ኣፍሪካ ኩላቶም ይደልይዎ ኣለዉ ባብኤል መንደብ ሓደ ካብቶም መዛረብቲ እዩ ስለዚ ዘለና ፀጋታት ናብ ካፒታል ክቅየረሉ ዝኽእል መንገዲ ተስፋ ንገብር ምክንያቱ እዚ ኣብ ጎረቤትና ዘሎ ሃገር ኣነ ምትእምማን ስለ ዘይሂበኒ እንተሰሊጥዎ ነገር ክፈጥሩ እዩ ምስ ካልኦት ኮይኑ ባርያ ኮይኑ ልኡኽ ኮይኑ ንዓና ሽግር ክፈጥረልና ፀገም ዘለዎ ሃገር ስለ ዘይኮነ እዚኣ ተስፋ ገብር ኤርትራ ነቲ መንእሰይ ናይ ኤርትራ ኣብ ግንባራ ዘሎ ነቲ ህዝቢ ኣብ ኤርትራ ኩሉ ነገር ተፃዊሩ ዝሰግር ዘሎ ኩሉ ነገራት መሰናኽል ፈንጢዙ ዝኸይድ ዘሎ ራህዋ ዝፈጥረሉ መፍትሒ ክፈጥረሉ ተስፋ ንገብር እዚኣ ናይ ኩሉ ግዜ ፀሎተይን ትምኒተይን ኣነ እቶም ኤርትራውያን ድማ ብዙሕ ግዜ ብፅሑፋቶም ነዚ ነገር እዚ መንግስቲ ኤርትራ ክጎየሉ ከም ዘሎ ሪኮመንድ ይገብርሎ ብቪድዮታት ብፅሑፋት ዝገብርዎ ኣለዉ ኣብ ካልእ ግዜ እውን ከምፃልኩም እየ ብዙሓት ኤርትራውያን ፅሑፍ ኣለዉ እዮም ከም ኢሎም ኣብ ኤክስ ንመንግስቲ ኤርትራ ነዛ ሕጂ ዘላ መዝምዛ ሓደራኻ ኣይተሕልፋ እዮም ዝብሉ ዘለዉ ናብ ትግራይ ገፅና ንኸይድ ብልፅግና እንታይ ይገብር ኣሎ እዚኦም ዝበሃሉ ተጋሩ ናይ ቀርኒ ኣፍሪካ ኣማኻሪ ጌታቸው ረዳ ብዙሕ ግዜ ነተጋሩ ምስ ዓብዪ ሓመድ ኮይኑ ፅፍጨት ዝነበረ ብርሃን በላይ ሬድዋን ሕሴን ማኖ ብርሃን ጅላን ካልኦት ሚኒስተራትን ዝተረኸብሉ ንፍርቂ መዓልቲ ዝኣክል ናይ ትግራይ ናይ ሕሉፍ ሓደ ዓመት ናይ ስራሕ ኣፈፃፅማ ናይ ትግራይ ምሕዳር ከም ዝገምገሙ ብናይ ፌደራል መንግስቲ ሚድያታት ብስሩዕ መንገዲ ተፈንዩ ኣሎ ናይ ትግራይ ኮሚኒኬሽን ቢሮ ድምፂ ወያነ ትግራይ ቴሌቭዥን እውን ኣሕሊፎም ኣለዉ እዚ ማለት ድምፂ ወያነ ትግራይ ቴሌቭዥን ኣሕሊፎም ኣለዉ ድሓር ድንገት ተፀዊዑ ክትብል ከለካ ድንገት ፀብፃብ ይቐርብን ምክንያቱ ፀብፃብ ምድላዊ ይሓትት እዩ ንድንገት እውን ቅድሚ 3 መዓልቲ እዩ ከይዱ ከም ትዝክሮ ብቅርሲ ማሊ ከይዱ ድማነ ውዒሉ ሎማዓንቲ ፀብፃብ ቀሪቡ ስለዚ 3 መዓልቲ ዝኣክል ዝበሃል ድንገት እውን የለን ማለት እዩ ዝገርም ነገር ናይ ዓመት ይግምገም ነይሩ እዩ ጀነራል ታደሰ ካቢነት ታደሰ ወረደ ናይ ሓንቲ መዓልቲ ናይ ሓንቲ ዓመት ተወሳኺት ኮንትራት ናቱ ኣብዪ ኣሕመድ እናውሒሉ ከም ዘሎ እዩ ዝንገር ዘሎ ስለዚ ኣብዚ ተገበረ ዋዕላ ውፅኢት ናቱ ሌተናል ጀነራል ታደሰ ወረደስ ፕሬሲደንሲ ኦፍ ትግራይ ኢንትሪም ኣድሚኒስትሬሽን ኤክስተንድድ ባይ 1 year ናይ ሓንቲ ዓመት ተልእኮ ተዋሂብካሉ ተዋሂብሎ ስለዚ the office of Prime Minister Abiy Ahmed announced that the tenure of Lieutenant General Tadesso Worede as President of Tigray interim administration has been extended for an additional year effective of as of the 9th of April 20 ካብ ወርሒ 4 ወርሒ 4 ጀሚሩ ንሓንቲ ዓመት ተወሳኺ ስልጣን ፕሬዚደንትነት ተዋሂብዎ ኣሎ in accordance with article 62 blah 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 ይብለው እዚ ድማ the announcement came a day after Prime Minister Abiy Ahmed received and discussed the annual report handበት ተፀዊዑ ከይዱ ናይ ዓመት ሪፖርት ሂቡ ዝበሃል ዘሎ and its findings ተኮይኑ በቲ
ንዓመት ንሓንቲ ዓመት ናይ ስልጣን ዕድመ ተዋሂብዎ ከም ዘሎ እዩ ዝንገር ዘሎ ግን እንታይ ይገብሩ ኣለዉ ክገርመኩም እቶም ብልፅግና እዚኣ ምናልባት ንብዙሓት ሰባት እውን ከተገድስ ትኽእል ኮይና ትስምዓኒ እንታይ ክገብር ይፍትን ኣሎ እዚኣ ረእይዋ ነቶም ተጋሩ ብኸመይ ከስድዖም ይፍትን ኣሎ ቅድሚ ሕጂ እውን ኣብ ካልኦት ህዝቢ ክገብሮ ድረኣናዮ ኢና ጌም ፕላን ናቱ ኣብ ትግራይ ንህዝቢ ትግራይ እዚኣ ስምዑ ወድሓን ሚኒስትር አብይ አህመድና የብልጽግናቸው ሐሰተኛ ሪፖርቶችን ተቋማት ማጋለጣቸውን ቀጥሏል። ኢትዮጵያ ስንዴ ከውጭ አይ እዚያ አይኮነትን there was this another report እቲ ተጋሩ ናብቲ እዚያ ነራ ሶሪ እዚያ ከሪኩ ማሲወት ልምዓታት ኮሪደር ደግሞ በጣም ደስ ልብል ተቀይሩ ናብ ካልእ ነገር መፋሰስ ናብ ካልእ ነገር ተቀይሩና ዝልምዓት ዝሽ ካብ ዝናይ ሳይንስ ሙዚየም ንሮና ይሕዝውን በጣም ደስ ልብል እዩና ረናይኒዮ ሳይንስና ሙዚየም ሳይንስን ቴክኖሎጂ ነው زيادهم بتاع حسوا لي يقولوا اعتقد اول شيء مع معادات تاعهم حسوا لي يقولوا قال شعب تلفزيون فيلم من ريو درجه انا اوروبا ستاندرد العينت لمعاتو تاعتكم ኮሚሽን ሃገራዊ ምክክር ኢትዮጵያ ኣብ አዲስ አበባ ምስ ተወለድቲ ትግራይ ዝገበሮ ፈላማይ ዘር ምትኻብ አጀንዳ ምስተዛዘመ ካብ ትግራይን ካብ ካልኦት ከባቢታት ዝመጹ ተጋሩ ኣብ ከተማ አዲስ አበባ ዝተሰርሑ ዓበይቲ ፕሮጀክታት ልምዓት ዝኾኑ ዓድዋ 00 ሙዚየም ሳይንስ ሙዚየም ልምዓት ኮሪደርን ልምዓት ገምገም ሩባ ዕዶት ኣካይዶም እዮም ኣብቲ ዝገብርዎ ዕዶት ድማ ዝተሰምዖም ሓጎስ ከምዚ ዝስዕብ ርእይቶኦም ይገልጹ እሳ ንሪኦ ዘለና ናይ ኮሪደር ልምዓት ሙዚየም ሕጂ እንታይ ገብሮም ይድፍትን ዘሎ እቲ ሃገር ትምዕብል ከም ዘላ ነቶም ኣብ ኣዲስ ኣበባ ዘሎ ወረድ ንገሊኦም ፅቡቅ ዝኾነ መግቢ ብምብልዖም ነቲ መግቢ እናበልዑ ከለዉ ገለ ተጋሩ ዝገበሮ ቪድዮ ሪአ ነይረ ደብረፅዮን ከምዚ እውን ከብልዓና ይከኣለ እናበለ ሓደ መንእሰይ ሆዳም ኢሎም ነይሮም ከብዳም ኢሎም ነይሮም እንታይ ማለት እዩ ምሳይ እንድሕር ኮይንኩም ምስ ብልፅግና እንተተፀንቢርኩም ንመቐለ ንትግራይ እውን ከምዚ ክገብራየ ዝመስል መብፃዕታት ንክገብሮም ንከስድዖም ዝገብሮ ዘሎ ስጉምቲ ኢና ንርኢ ዘለና እዚ እውን ኣካል ናይቲ ኣጀንዳ ንተጋሩ ብሓይሊ ከንበርክኾም ስለዘይከኣለ ነቲ ብልፅግና ነቲ ህወሓት ይኹን ነቲ ትግራይ ዘሎ ህዝቢ ኣብ ኢዱ ክእትዎ ስለዘይከኣለ እንታይ ክገብር ይድፍትን ዘሎ ዝተኻለ መጠን ኣስዲዑ ናብቲ ናቱ ፕላን ክእትዎም እዩ ዝደሊ ዘሎ እዚ ሓደ ካብቲ ንሪኦ ዘለና ፅቡቅ ዝኾነ ምክትታል ከድልዮ ዝኽእል ኣገዳሲ ነጥቢ ኮይኑ ይስምዓኒ ብልፅግና ንህዝቢ ከመይ ጌርካ ከተሰድዕ ትኽእል ከም ፕላን ሒዝዎ ኣሎ ነቶም ተጋሩ እቶም ኣዲስ ኣበባ ዘሎ ካልኦት እውን ኣምፅኡ ከምዚ ክንገብረልኩም ኢና ወረ ብዙሕ ቪድዮታት እዮም ልምዓት ናይ ትግራይ ክጅምር እዩ ንትግራይ ከነልምዓ ኢና ብላብላ ብዝብል እንተኾነ ንትግራይ ከልምዓት እያ የልምዓን ነቲ ክውንነት ጥራይ ክትሪኡ ዘለኩም ናይ ትግራይ ሚድያ ዘውፅኦ ሓበሬታ ጥራይ ከሪአኩም እየ ኣብ ምንታይ ኩነታት ከም ዘሎ እቲ ዘለዎ ደረጃ there was this article ካብ IMF ዝወፀ ኢሎም ዝሃብዋ this is እቲ ኩንነት ኢኻ ክትርኢ ዘለካ ተኣቢ ክገብሮ ዝኽእል ድራማ ኣይኮነን ብሰንኪ እቲ ዘለዎ ዕዳ rising liability delayed relief external debt Ethiopia's external debt tops 34 billion amid restructuring limbo ስለዚ ዕዳ ናይ ኢትዮጵያ ንላዕሊ ትኮስ ከም ዘለዎን ምስቲ ዘሎ ፀገማት ድማ ሪስትራክቸሪንግ ነቲ ዕዳናታ መተንፈሲ ክብዋ ድማ ይሰማምዑ የለውን ስለዚ እቲ ዕዳ ናይቲ ሃገር ንዓበየ ይኸይድ ከም ዘለዎን ከም ትሪእዎ ዘለኹም ኣብይ ኣሕመድ ድሕሪ ኩናት ናይ ፕሪቶሪያ እውን ክትብሎ ትኽእል ኢኻ 28 ቢልዮን ነይሩ ዕዳናቱ ድሕሪ ሓደ ዓመት ኣብ 28 ነይሩ ደን እቲ ሊበራላይዜሽን ዝበሃል ምስ ተጀመረ 24 ረይዎ ናብ 29 ደይቡ ሕጂ ናብ 34 ሕጂ ድማ ናብ 34 ፈረቓን ቀሪቡ ኣሎ ስለዚ እቲ ዕዳናቶም ከመይ ኢሉ ተፈንጂሩ ንላዕሊ መፂኡ ከም ዘሎ ቶታል ፓብሊክ ሴክተር ዴት ኤክስተርናል ዴት ግን ትቐንዲ ኣገዳሲ ናይ ደገ ዕዳ 34.45 ወይ እውን 66.1% ዕዳ ናይ ኢትዮጵያ ናይ ደገ ዕዳ እዩ ስለዚ ናይ ደገ ዕዳ ማለት ድማ ገሊኡ ካብ IMF እዩ ገሊኡ ካብ ወርልድ ባንክ እዩ ገሊኡ ካብ ቻይና እዩ ገሊኡ ካብ ፈረንሳይ ካብ ካልኦት ሃገራት ካብ ስዑድያ ገለመለ ኩሉ ኣለዎም እዚ ማለት ድማ ብርግፅ ከም ትሪእዎ ዘለኹም ብዙሕ ኮንዲሽንስ ዘለዎ እዩ ግጅፍ ናይ ወፃኢ ዕዳ እንተለካ ኮይኑ ኩሉ ግዜ እቶም ዘለቅሑኻ ናቶም መጋበርያ ክገብሩኻን ናቶም ኣጀንዳ ክቡኻን ንቡር እዩ ስለዚ ብልፅግና ይገብር ኣለኹ ከተማ የልምዕ ኣለኹ ክብል ከሎ ዘለዎ ሽግር ግን ክትሪኦ ክትክእል ኣለካ ምናልባት ከም ኢትዮጵያ ዝኣመሰለ ብዙሕ ህዝቢ ዘለዎ ንካልኦትን ሰሓብነት ክህልዎ ይኽእል እዩ ፎር ኤግዛምፕል ኣብዚ ሕጂ ናይ ነዳዲ ጭንቀት ኣጋጢሞ ኣብ ዘሎ ንመን ይረባሕ ኣሎ ትፈልጡ ዶ ቻይና ኤሌክትሪክ ካርስ ናቶም ብብዝሒ ከኣቱ ሓደ ዓብይ ካምፓኒ ናይ ቻይና ሕጂ እውን እንትኾነ ናብ ኢትዮጵያ ከኣቱ ምዃኑ ገሊፁ ኣሎ
ምክንያቱ ኤሌክትሪክ ካርስ ከምኡ ናይ ሶላር ዓብ ካምፓኒ ናቶም ከኣትዩ እንታይ ክገብሩ ክፍትኑ እዮም ቻይናውያን ነዚ ናይ ነዳዲ ፀገም ዘሎ ጠቕላላ ብሶላርን ብኤሌክትሪክን ከም ዝቕየር ገይሮም ካምፓኒታት ናይ ቻይና ነቲ ዕዳጋታት ናይ ኢትዮጵያ ሙሉእ ኮንትሮል ክገብርዎ ከም ዝኽእሉ ክገብሩ ክፍትኑ እዮም ስለዚ ንቻይናውያን ክራይሲስ ዝበሃል ቋንቋ ወይ ግን ዝኾነ ይኹን ሽግር ኦፖርቹኒቲ ኢሎም እዮም ዝገልፅዎ እዮም ዝበሃል ስለዚ ነዚ ናይ ኢትዮጵያ ፀገም ንዓታቶም ዕድል ናይ ምስፍሕፋሕ ክፈጢሩሎም ከም ዘሎ እዩ ዝንገር ዘሎ ዝኾነ ነተጋሩ በናይ ጌርካ ስድዕካ ነቲ ህወሓት በይኑ ኣትሪፍካ ንስኻ ኣጀንዳኻ ትገብር እዩ ዝብል ዘሎ ነቶም ተጋሩ ኣብ ኣዲስ ኣበባ ዘለው ዝኾነ ኮሪዶር ልምዓት ደገለዶ ከርእዮም ይኽእል ኸውን እዩ እቲ ክውንነት ግን ካሊእ እዩ ኣብ ትግራይ ዘሎ ትግራዋይ ብፍላይ ድማ TDF ግን ነዚ ናይ ዓቢ ድራማታት ብኸምኡ መንገዲ ርአ የለን እዚ እቲ መልእኽቲ ኣብ ትግራይ ዝወሃብ ዘሎ ፀንሕን ተበገስ ኣብ ዝተባሃለሉ በተጠንቀቕ ክጸንሕን ተበገስ ኣብ ዝተባሃለሉ ንመጥቃዕቲ ባዕሉ ከዳሉን ተገሊጹ ብምክንያት እቲ ኣብ መንጎ ህወሓትን መንግስቲ ፌደራልን እናኸረረ ዝኸይድ ዘሎ ወጥሪ ስዒቡ TDF ንወሳኒ ልኡኽ ተበገስ ከም ዝተባሃለ እዩ ተሰሚዑ ዘሎ ስምምዕ ፕሪቶርያ ብመንግስቲ ፌደራል ፈሪሱ ኢሎም ዝዛረቡ ዘለው መራሕቲ ህወሓት እቲ ብሓይልታት ምክልኻል እናተገብረ ዝመፀ ዝበልዎ ወተሃደራዊ ከበባ ንምፍንፃሕ ኣሃዱታት TDF ኣብ በተጠንቀቕ ክቆማ ከም ዝኣዘዙ እዩ እቶም ዝበፅሑና ሓበሬታታት ዘመላኽቱ በዚ ድማ TDF ናብ ምዕራብ ትግራይ ንምእታው ተዳሎ ተባሂሉ ናይ መወዳእታ ትእዛዝ ብደረጃ ላዕለዎት مريحنات كم استنجروا يتحبير زلوا بفلايد ما أتى بوجن معربة وشنخ تجري تركب أرم سبعة ناتب هلا تتفلت كفال سراوي تجري نبغى زعتها معرب تجري كتأتوك تدارو كم استنجرها من جتاسنا حبيرهم تنتاني بوليتيكا سلامة تان كرنا أفريقيا ساجر ناديمون نزز الرجاجة حبرتها كافي دلو أتي أبا منجو حوحات شعبية فانون سراوي جنرال عبد الفتاح البرهان زلوا سمرو أبا دوبات كبابتات حيال عطوات حيلتات نايمة نخار كم زلوا እቶም ዝወፁ ዘለው ፀብፀባት የመላኽቱ ኢሉ ብወገን ምዕራብ ትግራይ ክልል ኣምሓራ ክልል ቤኒሻንጉል ጉሙዝ ዘለው ዶባት ልዑል ምንቅስቓስ ዕጡቓት ይረአ ከም ዘሎ ድማ ይሕበር ኣሎ እዞም ሓደሽቲ ወተሃደራዊ ንጥፈታት ድማ ስልጣኑ ብቅዒ ዘሎ ፕረዚደንት ታደሰ ወረደ ንወሳኒ ዝኾነ ዘተ ናብ ኣዲስ ኣበባ ኣምርሒኡ ምስ ኣብዪ ኣሕመድ ኣብ ዝተረኸበሉ ወቅቲ እዩ ኦኬ ክንቅፅል ኢና ኣብ ሽራሮ نتناي صمدو ترايزي أخدك ملكم مدحر كن زي ودبت أكلات صمدو حزب بعلو حفلو غاب إرترا إخلما يتعينو مس حزب تقراي تحواوي سوزوا على الكستت ركب إرتران تقراي نمتنخر بمغنيات قسم مدهاني عالم شرارو إرتراويان كم مربطهم تمزابلو وقنات حق الزوعل لعلي 400 كنتال إخلب محز شرارو بكود وان تارجانا إرترا مكاين دق كم زبولو غير سمعكم دو زيا حنت كابتوم كتقرعم زغنيتها كم تريوزل لهم تصمدو إرترا ندادو وسيهم لي قتل كم زلون تم بلتقنان كادرتات ناتو ويكا بانداتات ناي مسو زلو دما نزي قدايزي وتحضرا مكسخاس غيرو بيما بتميديات شطو زي صمدو حزباو معبل مخانو زرئي كستت هيدا إريتريان تقطعترا ليت هاي نتسال على مراكف كنانو يقيني ميشا كم إثيوبيا زعم السلة دخاقر نبعلا بتعفاف خونتات تركب كنسا كيداني إيرترا بمقود صار كم زعم السلة أهقراو تفلات النتي خرق كم زكان كدا ما ينقر زركب هايكونا كفل ما بحيلن مخوما عين الدرجان ربحا خان موحاس تبهايلو الزغفات وكينات تغوتاتيرا ناستات سمون كوي كلتا سلسة سمون بسلام كتم محدر بتعفل قبحر خد تكامونو نايت خالنا إذا حجز الله أنا يحيل خناتات نزف كنونا يكونن سلازي وبزح أنفت مالت منصر وشتاوع من أن تاريخه بمنصر قدام النتات ون تاريخه بمنصر أهجرا وتقبل النت ون تاريخه بزخونه ملكي كينات زعوت بروجكتي نتحقق على ركع إذا من قست زلع الخل نجر ناي جزار وسلع الناس سلطان أزيوز تشنق من قستي حتى لو زارب نهجر إذا حس لزخونه نمبر حجي أبزخينات نعسب بقول بتك حزايرو بتدرجاتي مش شعبي أو في ناس انتزولع لعن كله ناي جزار وسو عمري ناي جزار وسو عمري قاعد سر يبل لدرته ويالو عسب بقول بتي زالو بلو بز كم ذاتري وازلو مع والسعيد حجوهم كينات يلم بزبل بزح نجار يواري نازلو حجنا بتي بوليتيكا ودراما هنسجر ነት ካመጣኸው ገንዘቡን በሌብነት አጭበርበረ ካመጣኸው በሙስና ካመጣኸው እርግጠኛ ሁኚ ነው የምነግርህ አሁን ያለው መንግስት አራዳ መንግስት ስለሆነ ጉርጓድ ውስጥ ብትገባ አንድ ቀን ያወጣሃል ነዚህ ሰበዝ ደባ ፕራይም ሚኒስተር ከው መኻነ ዝሓስብ ዝነበረን አፉ ከፊትን ጎም ሸትን አፍ ደገ ባሕርና ኤርትራ ድማ ፈትዮም ጸልዮም ክንወስደ ኢና ድብል ዝነበረ እዩ ድሮታ በትራያ
ኣብትኻ ብስርቅን ብምትላልን ድሕሪ ትእክቦ ነርካ ተጥርዮ እንተነርካ ሓደ መዓልቲ እዚ መንግስቲ እጅ ዘሎ ሓደ ማፊያ መንግስቲ ስለ ዝኾነ ከረኻ ክበልካ ምዃኑ ክትፈልጥ ኣለካ ብል ነይሩ ኣይሶም ናይ ሳልስቲ ድማ እታ ትምኒት ናቱ ኣብ ነፍሱ ተፈፂማ ኢሎም የዝርዎ ኣለዉ anyway እንቅፅል ኢና ካልእ ኣብ ሶሻል ሚዲያ ዝርዮ ዘለኹ ካስምዑ ላይ እስከ ተለይተናል ኦኬ ከኢትዮጵያ ተለይተን ምንድን ነው ያገኘ ነው ብዬ ብዙ ጊዜ አስባለሁና ከኢትዮጵያ ተለየን ነፃነት መጣ ኦኬ አሁን ኤርትራዊ የት ነው የሚኖር በተለያየ ሀገር ተበታትነን ነው የምንኖረው የት አለው ነፃነት ምንድን ነው ከኢትዮጵያ ተለይተን ምንድን ነው ያገኘ ነው ኦኬ ጠላቶቻችን ናቸው ከምንላቸው ኢትዮጵያኖች ተለይተን አሁን ደግሞ ወደ ሀገራችን እየተመለስን ነው ወደ ኢትዮጵያ እየመጣን ነው ከ400,000 በላይ ኤርትራውያኖች ኢትዮጵያ ውስጥ እየኖሩ ነው እንዴ አሁን ታስበው ምንድን ነው ጥቅሙ አሁን ተለይተን ነፃነት መጣ ሀገራችን ውስጥ መኖርም አልቻልንም ስለዚህ ከዛችኛው ጠላታችን ኢትዮጵያ ናት ከምንለው ተለይተን ወደ እሷ ደግሞ እየመጣን ነው ወደ ኢትዮጵያ እዚ ትሪእዎ ዘለኹም ክትንቀቕ ኣለኒ ሕማቕ ቃላት ከይጥቀም ብዛዕባ ኤርትራ ሓልየ ዝብል ዝነበረ ይትማሊ ሎሚ ካብ ኢትዮጵያ ተፈሊና እንታይ ረኺብና ይብል ኣሎ ካብ ኤርትራ ቀዳማይ ነገር ኤርትራ ካብ ኢትዮጵያ ኣይተፈልየትን ኣካል ናይ ኢትዮጵያ ስለ ዘይነበረት ኣይተፈልየትን ካልኣይ ኣነ ኣብዚ ደንበ ተቃውሞ ዘሎ ወይ ተቃዋማይ እናበለ መንነቱ ክዛረብ ኣይክልኒ መን ምዃኑ ካበይ በቂሉ ስለ ዘይፈልጦ ክዛረብ ኣይክልኒ ከም ኤርትራዊ ኮይኑ ስለ ዝዛረብ ዝነበረ ግን እታ መለክዒት ናይ ሓደ ኤርትራዊ ብምንታይ ካ ክትርክዖ ትኽእል ኣብ ፖለቲካ ዝደለዮ ክገብር ይኽእል እዩ ኣብ ህላወ ናይቲ ሃገር ኣብ ናፅነትን ልውላውነትን ናይቲ ሃገር ምልክት ሕቶ ዝገብር እንድሕሪ ኮይኑ ካብ ክልቲኡ ሓደ እዩ ወይ ኤርትራዊ ትብፅሖን እያ ኤርትራዊ እንተኮይኑ ድማ እታ ከዳዕ ትብል ቃል ንዑያ ትምልከት ምክንያቱ ሕጂ ንመን እዩ ዝዛረቦም ዘሎ ኢትዮጵያውያን እንታይ ክብልዎ እዮም ዝዛረብ ዘሎ ንኣብነት በአማርኛ እዩ ዝዛረቦም ዘሎ ኤርትራውያን ኣቴንሽን ስለ ዝኣበዩኒ ንዑ ተገደሱ ለይ ኣብይ ኣሕመድ ኤርትራ ክጥርንፍ ይደሊ ስለ ዘሎ ዓሰብ የድልዮ ስለ ዘሎ በካ ኤርትራን ኢትዮጵያን ብሓደ ክኾኑ እዮም ካብኣኹም ተፈሊና እንታይ ረኺብና ዕደ ወይ ዕደ ዘኽብርዎ እኳ ይመሲልዎኹም እንተበለ ጂዘስ ክራይስት ኣታታይ ወሪድዎም ዘላ ድፉናት ዝኾኑ መንእሰያት ከም በዓል እዚ ድማ እዮም ብዛዕባ ኤርትራ ንፍትሒ ደንገሎ ደናበሉ ሰብ ዝርብሹ ዝነበሩ ኢትዮጵያ ንባዕላ ክትፈርስ ተዳልያ ዘላ ሃገር እንታይ ክትገብረልካ ንዓኻ እንታይ ክትገብረልካ ትኽእል ንኤርትራ ብዝከኣልና መንገዲ ፅዒርና ከንዕርያ ንኽእል ኢና ንእሽተይ ዓድያ ብዙ ፀጋታት ኣለዋ ንሕና እውን ኣብ ደገ ሪሶርስ ፍሉ ኢና መዓልትና ተፀቢና እቲ ኩነታት ምስ ተቐየረ ነቲ ሃገር ንላዕሊ ከነምፅኣ ንኽእል ኢና በዓል እዚኣቶም ግን ካብ ኢድ ንኣፍ ስለ ዝኾኑ ካብ ኢድ ንኣፍ ማለት ክፅመም ዘይክእል ዓይነት ሰብ ስለ ዝኾነ ነቲ ሽግር ሰጊርካ ንዓኻ ከይጥዕመካ ክእል እዩ ደቅኻ ግን ሃገር ክህልዎም ይደልዩ እዮም ምናልባት ገለገለ ሃገራት መስርሕ ናይ ሃገራውነት ህንፀት ሃገር ዓመታት ክወስደለ ንኽእል እዩ ሜይቢ እቲ መንግስቲ ሕጂ ዘሎ ድሌታት ናይ ኤርትራ ንከማልእ ኣይሰለጦን ክንብል ንኽእል ኢና ኣይተዓወተን ምስቲ ዘሎ ብድሆታትን ፀገማትን ሃገር ግን ክትቅፅል ክትሓስብ ክትክእል ኣለካ ንዓኻ ኣብዛ ሕጂ ዘለኻዮ ዕድማ ስለዘይጠዓመካ ኣብዛ ሓለፈ 10 ዓመት ስለዘይጠዓመካ ሃገር ከነርክባ ኣለና እንኳዕ ከማን ወፃእካላ እዩ ዝበሃል እዚ እንኳዕ ከማን ወፃእካላ ምክንያቱ ንዓኻ ስለዘይጠዓመካ ወይ እውን ሕጂ ዘሎ መድረክ ስለዘይጠዓመ ፎር ኤግዛምፕል ሱዳናውያን ኣብ ሕማቕ ነገር ኣለዎ ሕጂ ሃገርና ከነረክብ ኣለና ግን ክብሉ ይክእሉን እዮም የመን ኣብ ሕማቕ ኩነታት ኣለዎ ሱርያ ካብ 2011 ክትቃፀል ፀኒሓ ድሕሪ ክንደይ ሕጂ ከም ሃገር ክቆሙ ጀሚሮም ኣለዉ ሃገርና ከነረክብ ኢና ዘይኮነስ ንእሽተይ ክፋል ናይ ዓዶም እስራኤል ከይትወዘሎም ይቃለሱ ኣለዉ በዓል እዚኣቶም ግን ሃገር ኣላትካ ብዘየገድስ እንታይ ኩነታት ኣለካ ሃገር ኣላትካ ኣብ ኤርትራ ዘሎ መንግስቲ ምምሕዳር ተደይፈቲኻዮ ሰባት እዮም መዋእሎም ኣይኮኑን ክነብሩ ክትፅመም ኣለካ ንስኻ ተፀሚምካ ደቅኻ ፅቡቅ ክነብሩላ እውን ይኽእሉ ኾኑ እንተደይኮነ እቲ ኢትዮጵያ ንስኻ ክፈትወልካ ኢልካ ኣፍከ ኣብይ ኣሕመድ ጴንጦ ስለ ዝኾኑ እዮም ምስ ፅጉዕ ዘለዉ እዚኦም ክገርመኩም እቲ ኣተሓሳስቦም ክሳዕ ክንዲ ሶ ፑር ሶ ዊክ anyway ነዚኣቶም ምምላስ እውን ኣይደልን ነይሩ ግን ብዙሓት ናይ ብልፅግና ካድረታት ሸር ገይሮሞ ራይወት ባንዴራ ገይሮሞ ዘለዎ ገለ መለሳቶም እዮም በዓል እዚ እኳ ቤን ዓቕሞም ከምኡ ክገብሩ ከም ትሪእዎ ዘለኹም የሕፍሩኻ ግን ሪዝ ወረዲስ ኣብ ዘለናይ መድረክ ብፍላይ ሕጂ ለንቀነ ነዚ ናይ ሃገራዊት ጋንታና ዘጋጠመ ኢሎም ከዓ ከምኡ በቃ ኣሸፈረ እዮም ዝብሉ ዘለዉ ንላዕልን ታሕትን ክብልዎ በቃ እቲ ሃገር ከምዚ ኮይና ዶ ከምዚ ኮይና ዶ ከምዚ ዶ ብዘይ ገድስ እንታይ ፈተና ኣሎ ነዛ ዓዲ
ከነሰጋግራ ግዴታና እዩ እቲ ናይ ሰውራ ወለዶ ዝካኣሎ ይገብራሎ ክሳብ ሕጂ ብፅዒዋ ኣሎ ብዘይ ገድስ እንታይ ሕፅረታት ይረኣየካ ኣሎ እዛ ሃገር ክትቅፅል እንታይ ክገብር ኣለኒ ክትብል ኣለካ ብዓብዪ ደረጃ ዕረ ዘሎ ነገራት ከም ድሌትካ ክትሓስብን ክትመራመርን ትኽእል ኢኻ እዛ ሃገር እዚኣ ክትቅፅል ግን ግዴታ ናይ ነፍሲ ወከፍ ኤርትራዊ እዛ ሃገር ንክትቅፅል መጀመርያ ዘድልዮ ኣነ ኩሉ ግዜ ከምየ ዝብል ፖለቲካ ኣብ ኢደይ ኣይኮነን ክቋፀሮ ስለ ዘይክእል ኣነ ብዓቕመይ ክፀልዎ ዝኽእል እንታይ ሓድነት ናይቲ ህዝቢ ክሕይል ክኽእል ኣለዎ we need to work hard on the unity ናይቲ ህዝቢ ምክንያቱ ንኩሉ ፈተናታት ናትና ንክንሰግር ሓድነት ናትና ክንዕቢ ክንክእል ኣለና ሓድነት ምስ ዝህልወና ንሓድነት ጠጠው ምስ ንብል ጥራይ ሃገር ኩሉ እቲ ዘለዋ ፈተናታት ክሰግሮ ትኽእል ስለዚ ክንዲ ምንታይ ረሳሕ ፖለቲካ ኣብ ዙርያና ኣሎ ክንዲ ምንታይ ነቲ ሓድነትና ክተናኽፉ ዝኽእሉ ወይ እውን ሓድነትና ክዘርጉ ዝኽእሉ ፈተናታት የጋጥሙ ኣለው ኩሉ ግዜ ንሓድነት ኤርትራ ክንሰብኽ ክንክእል ኣለና ክንጉዝጉዝ ክንክእል ኣለና ክንፅዕር ክንክእል ኣለና ምክንያቱ ዋሕስ ናይቲ ሃገር ንሱ ስለ ዝኾነ ኣነ በዚኣ እዚኣታ እምነተይ ተስፋ ገብር ኤርትራ ድማ ናብ ዝበለፀ ደረጃ ንደልዮ ክትበፅሕ ናይዞም ኩሎቶም ውርደተኛታት ዝኾኑ ግን ሸለል ናበልኩም ግን ክሰምዕዎም ኣለኩም ክሰምዕዎም ኣለዉ እንታይ ብለው እንታይ ሕማቕ ኣጀንዳ ኣለዎም ድማ ምፍላጥ ኣገዳሲ እዩ ፅባሕ ንጎ ተገምጢሉ እውን ካልእ ክብል ክሰምዕዎ ስለ ትኽእሉ ናይሎ ማርስ ኣብዚ ጉዳይ ላይክ ምግባር ሸር ምግባር ርእቶን ሓሳብኩም ንግደፉ እዚኣ ክገድፈኩም صاحي تلقلق مسلتني أقامشت تبكس بينوت مسرح مدلينا زمت لبز السلبي جباجب مستقبل لكي عيني جرب لبنا كامة أخي رعت عدنا وديكم كساب وصو قنو هم كبير هات سيفسيسو سبي زي فلتة سعاريت حتى يبغاكي إنا بقو ختم يليسي أفاني أكي